የሱስ ስምካ ይባረኽ። ሃሌሉያ። የሱስ ስምካ ይመስገን። ሃሌሉያ። የሱስ ሃሌሉያ። ኣሜን። ሞት ኮነ ወይ ህይወት፣ መላእኽቲ ይኾኑ ወይ ገዛእቲ፣ ዘሎ ኾነ ወይ ዝመጽእ፣ ወይ ሓይልታት ልዕል ዝበለ ኾነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ሃሌሉያ። እስኪ ዓው ኢልና በቲ ዘፍቀረና ኣጸቢቕና ንስዕር ኢና እስኪ ንበል። እንደገና እስኪ በቲ ዘፍቀረና ኣጸቢቕና ንስዕር ኢና። ኣሜን። ሃሌሉያ። የሱስ ስምካ ይባረኽ። የሱስ ስምካ ይመስገን። ዘለዓለማዊ እግዚኣብሔር ኣምላኽና ነመስግነካ ኣለና። ስለ ኩሉ ክብሪ ዝግባኣካ ኣምላኽ ኢኻ እሞ ክብሪ ንበካ ኣለና። ንስኻ ኣምላኽ ኣማልኽቲ፣ ንጉስ ነገስታት፣ ልዕሊ ኩሉ ምስጢር ኩሉ ጽቡቕና ዝኾንካ ኣምላኽ ኢኻ እሞ ደጊምና ንባርኸካ ኣለና ብኢየሱስ ስም። ኣሜን። ሃሌሉያ። ኣሜን። ንጎይታ ክብሪ እስኪ። ሃሌሉያ። ዝግብኦ ስለ ዝኾነ። ሃሌሉያ። ፕሬዝ ጋድ። ሓዳሽ ማይክሮፎን ኣምፂና ኣለና። የሱስ ጎይታይ። ስለ ዘይለመድናዮ ኣቕርብትለይ ሙሎ ሙሎ ክትብለኒ ኣላ መስለኒ። የሱስ ጎይታይ። ክብሪ ንኣምላኽ ይኹን። ሎማዓንቲ ድማ ከም ፍቓድ ኣምላኽ ክንመሃር ኢና። ዓወት ብኣምላኽ እዩ ዝብል ክንመሃር ኢና። ዓወት ብኣምላኽ እዩ። ነቲ ብጎንኹም ዘሎ ዓወት ብኣምላኽ እዩ በልዎ። ዓወት ብኣምላኽ እዩ። ብኻልእ ወላ ሓደ ኣይኮነን። ዓወት ከምጻልና ዝኽእል ኣብ ህይወት ዕዉታት ክንከውን ዝገብረና ኣምላኽ ጥራሕ እዩ። ብዘይካ ኣምላኽ ካልእ ንዓና ኣብ ህይወት ዕዉታት ክገብረና ዝኽእል ወላ ሓደ የለን። ብዘይካ ኣምላኽ። ብዙሕ ነገር ክንፍትን ንኽእል ኢና፣ ብዙሕ ነገር ክንገብር ንኽእል ኢና፣ ብብዙሕ መገዲ ክንመላለስ ንኽእል ኢና፣ ዝመስል ከነምጽእ ንኽእል ንኸውን። ናይ ብሓቂ ሪል ዝኾነ ዓወት ኣብ ህይወት ከነምጻሉ እንኽእል ግና ብጎይታ ጥራሕ እዩ። ኣምላኽ ጥራሕ እዩ ዓወት ክበና ዝኽእል። ስም እግዚኣብሔር ይባረኽ። ዘላቒ ዝኾነ ዝነብር ዓወት ክኾነልና ዝኽእል ብኣምላኽ ጥራሕ እዩ። የሱስ ክርስቶስ ጎይታ እዩ። ኣብዚ ሮሜ ምዕራፍ 9 ጥቕሲ 37 ክሳብ ጥቕሲ 36 ከንብቦ ዝጸናሕኩ፣ ኣብ መንፈስ ጸሎት ከለና ደጊመ እውን ከንብቦ እየ። ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበሉ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ በቲ ዘፍቀረና ኣጸቢቕና ካብ ሰዓርቲ እንታይ ንገብር ኢና ኢሉ? ንበልጽ ኢና ይብል ኣሎ። ኣጸቢቕና ካብ ሰዓርቲ ንበልጽ ኢና በቲ ዘፍቀረና ጎይታ የሱስ ክርስቶስ። ምናልባት ኣብዚ ምድሪ እዚ ብብዙሕ መገዲ ክንሓልፍ ንኽእል ንኸውን፣ ብብዙሕ መገዲ ክንኣቱ ክንወጽእ ንኽእል ንኸውን፣ ብዙሕ ውረድ ደይብ ክንሓልፍ ንኽእል ንኸውን። ነገር ግን ኣብ ኩሉ ዓወት ክህበና ዝኽእል ኣምላኽ ጥራሕ እዩ መጽሓፍ ቅዱስ ይነግረና። ጳውሎስ ኢሉ ሞት ክመጽእ ይኽእል እዩ፣ ህይወት ክመጽእ ይኽእል እዩ፣ መላእኽቲ ክመጹ ይኽእሉ እዮም፣ ማለት ውዱቓት መላእኽቲ ማለት እዮም። ካልእ ሓይልታት እውን ክመጽእ ይኽእል እዩ፣ ልዕል ዝበለ ትሕት ዝበለ ካልእ ፍጥረት እውን ወላ እንተኾነ ካብታ ኣብ ክርስቶስ ካብ የሱስ ክፈልየና ዝኽእል ወላ ሓደ ክስዕረና ዝኽእል ሓይሊ ከም ዘየለ መጽሓፍ ቅዱስ ይዛረብ ኣሎ። ኣነ እዚኣ ኣይጠዓመትን። ጽቡቕ ትሰምዑኒ ኣለኹም? እሺ፣ ክብሪ ንኣምላኽ ይኹን። ጽቡቕ ትሰምዑኒ ተሊኹም፣ እሺ፣ ክብሪ ንኣምላኽ ይኹን። ብብዙሕ መገዲ ክንሓልፍ ንኽእል ኢና። ብዙሕ ነገር፣ ውዱቓት መላእኽቲ ክመጹ ይኽእሉ እዮም። ሞት ክንሓልፍ ንኽእል ኢና። ብኸቢድ ዝኾነ፣ ከምዚ መዝሙር ዳዊት 23 ዝበሎ፣ ብድነ ሞት እኮ እንተኸድኩ፣ ንስኻ ምሳይ ኢኻ ኣይፈርህን እየ ኢሉ። ስለዚ ብብዙሕ መገዲ ክንሓልፍ ንኽእል ኢና። ብብዙሕ መገዲ ክንኣትውን ክንወጽእን ንኽእል ኢና። ነገር ግና መጽሓፍ ቅዱስ እንታይ ኢሉ? ኩሉ ሳዕ ግን ሰዓርቲ ኢና። ብመን? በቲ ዘፍቀረና ኩሉ ሳዕ ሰዓርቲ ኢና ኢሉ። ኣብ ሞት ሰዓርቲ ኢና። ኣብ ጣዕሚ ወላ እንተኾነ ጥዒምና ብህይወት ወላ ፈታኒ ብዙሕ ነገር። ብሞት ጥራሕ ኣይኮነን ሰብ ዝፍተን፣ ብህይወት እውን ይፍተን እዩ። ብዙሕ ምስ ጠዓሞ ሰብ ገሊኡ ኣሎ መከራ ካብ ኣምላኽ የርሕቖ፣ ገሊኡ ኸዓ ጣዕሚ ካብ ኣምላኽ የርሕቖ። መከራ ምስ በዝሖ ብብዙሕ ነገር ኣንታ ኣምላኽ ኣለኻ ዶ ኢሉ ንኣምላኽ ኣብ ሕቶ ምልክት እትዎ። ገሊኡ ኸዓ ጣዕሚ ምስ በዝሓሉ፣ ኩሉ ነገር ምስ ተኸዋወነሉ፣ ምስ ጸበቐሉ ድማኒ እንታይ ይገብር መስለኩም? ኢዱ ይህብ። በቃ ክንዲ መሊሱ ናብ ኣምላኽ ዝጠብቕ፣ ብመገዱ ድማ ዝኸይድ፣ ቀይዲ ደይብሉ መሊሱ ዝጠፍእ ከዓ ብዙሕ እዩ ዘሎ ማለት እዩ። ብዙሕ እዩ ዘሎ። ስለዚ እንተ ብህይወት፣ እንተ ብሞት፣ እንተ በቶም ዝወደቑ መላእኽቲ ብሓይልታት፣ ወላ ካልእ ፍጥረት እውን እንተኾነ ዝመፀ እንተመፀ፣ ካብታ ኣብ ክርስቶስ የሱስ ዘላ ፍቕሪ ክፈልየና ዝኽእል ወላ ሓደ ከም ዘየለ ኣርጊፀ ኣለኹ ይብል ኣሎ። ኣጸቢቐ ድማ ፈሊጠ ኣለኹ። ኩሉ ሳዕ እንታይ ምዃንና ይብል ኣሎ? ሰዓርቲ ምዃንና። ኩሉ ሳዕ ኣብ ኩሉ ሰዓርቲ ኢና ይብል ኣሎ። ክብሪ ንኣምላኽ ይኹን። ብመን እዩ ግን ዝብል ዘሎ? በቲ ዘፍቀረና። የሱስ ክርስቶስ ጎይታ እዩ። ዘፍቀረና ኣሎና። ሰዓሪ ዝኾነ ጎይታ ኣሎና። ብኡ ኩሉ ሳዕ ንዕወት ኢና፣ ብኡ ኩሉ ሳዕ ንስዕር ኢና እንዳበለ ይዛረብ ኣሎ። ኢሳያስ ክዛረብ ከሎ መጽሓፍ ቅዱስና 23 እንታይ ኢሉ ኣሎ? ብማያት ምስ ዝሓልፍ ኢሉ ኣሎ። Thank you። ስለ ዝሃቡኒ ኢለ እምበረይ ከቢዳትኒ እያ ጽኒሓ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ምልስ ክብል ኣፍቅዱለይ። ኣብዚ ናይ ሮሜ ምዕራፍ 9 37 ስጋብ 39 ዘሎ ኣብኡ መጽሓፍ ቅዱስ ክዛረብ ከሎ፣ በዚ ኩሉ በቲ ዘፍቀረና ኣጸቢቕና ካብ ሰዓርቲ እንታይ ንገብር ኢና ኢሉ? ንበልጽ ኢና። በቲ ዘፍቀረና ብመን? ብኢየሱስ ክርስቶስ ኣጸቢቕና ካብ ሰዓርቲ፣ ሰዓርቲ ዝበሃሉ ኣለዉ፣ ዕዉታት ዝበሃሉ ኣለዉ፣ ብርቱዓት ዝበሃሉ ኣለዉ፣ ሳክሰስ ዝኾኑ ብኩሉ ህይወቶም ዝበሃሉ ኣለዉ፣ በቃ ጀጋኑ ዝበሃሉ ኣለዉ። ካብኣታቶም ኣጸቢቕና ብመን? ብጎይታ። ክብሪ ንኣምላኽ ይኹን። እሶም ብብዙሕ ነገር ከምኡ ክበሃሉ ይኽእሉ እዮም። ብጎይታ ግን ካባታቶም ንበልጽ ኢና ኢሎም። ኣብ ኩሉ ንሕና ሰዓርቲ ኢና። ኣብ ገለ ንሰዓር፣ ኣብ ገለ ንስዕር ደይኮናስ፣ ኣብ ኩሉ እንታይ ኢና ኢሉ? ሞት ዲኻ ክትብሎ፣ ወላ ጣዕሚ ድዩ ህይወት፣ ወላ ውዱቓት መላእኽቲ ድዮም፣ ወላ ካልእ ሓይልታት እንተመጸ ድዩ፣ ወላ ካልእ እውን እንተኾነ፣ ዝመጸ እንተመጸ፣ ካብኣ ክፈልየና ዝኽእል፣ ካብ ጎይታ ከርሕቐና ዝኽእል ወላ ሓደ ሓይሊ የለን። ክስዕረና ዝኽእል ወላ ሓደ ሓይሊ የለን ኢሉ ይዛረብ ኣሎ። የሱስ ክርስቶስ ጎይታ እዩ። ዓወት ዝበና ኣብ ኩሉ ጎይታ ንሱ ጥራሕ እዩ። የሱስ ንሱ ጥራሕ እዩ። ብወላ ሓንቲ ከይትሽነፍ ዝገብረካ፣ ኣብ ኩሉ ዕዉት ሳክሰስ ዝኾነ ህይወት ክትነብር ዝገብረካ ጎይታ ጥራሕ እዩ። መጽሓፍ ቅዱስ እንታይ ኢሉ ኢሳያስ ክዛረብ ከሎ፣ 43 ካብ ጥቕሲ 1 ጀሚርና ተንቢብናዮ፣ ብማያት ምስ ትኸይድ ኢሉ፣ ብሓዊ ምስ ትኸይድ ኢሉ፣ ሃልሃልታ ሓዊ ተኾነ ኣይህምኾካን ኣየንድደካን ኣየጥሕለካን ኢሉ። ልዕል ኢሉ ግን እንታይ ኢሉ? ኣነ ምሳኻ እየ እሞ እዩ ዝብል። ኣምላኽ ምሳኻ እንድሕር ደኣ ኮይኑ፣ ብኣምላኽ ኩሉ ሳዕ ሰዓሪ ኢኻ። ኣምላኽ ምሳኻ እንተ ደኣ ኮይኑ፣ ማያት ኣየጥሕለካን። ክመጽእ ይኽእል እዩ ማያት፣ ክመጽእ ይኽእል እዩ ዋህላ ሓዊ ወይ ሃልሃልታ ሓዊ። ኣብ ኩሉ ግን ሰዓሪ ይኾንካ እትርከበሉ ምኽንያት ኣምላኽ ምሳኻ ምዃኑ እዩ። ኣምላኽ ምሳኻ ምህላው እዩ። የሱስ ክርስቶስ ጎይታ እዩ። ስለዚ ኣምላኽ ምሳና ምህላዉ ጥራሕ እንተዘይኮይኑ፣ ካልእ ምስጢር ዓወት ዝበሃል ወላ ሓደ ነገር የብልናን። ነፍስና ካብ ናብ ኣምላኽ ምልጋብ ካልእ ጽቡቕ ነገር ወላ ሓደ ነገር የብላን። ምኽንያቱ ኣምላኽ ጥራሕ እዩ ዓወት ዝባኒ ህይወትና። ኣምላኽ ጥራሕ እዩ ናይ ዓወት ዝኾነ ህይወት ክትነብር ዝገብራ ንህይወትና። የሱስ ክርስቶስ ጎይታ እዩ። ሓደ ቆልዓ ሓቶ ነይረሲ፣ እንታይ ኮንካ ቸርች ደንጊኻ ኢለዮ። ዝኾነ ክገብር ኢልኒ፣ ዝኾነ ነይርዎ። ሕጂ ንምንታይ ደኣ ከምኡ ጌርካ ኢለዮስ፣ ዋ፣ ብዛዕባ ፊውቸሪቲ ናተይ ስለ ዝግደስ፣ እዚኣ ኸዓ መጻኢ ዘመን ህይወተይ ጽብቕቲ ክትገብረለይ ስለ ትኽእል፣ እዚኣሲ ቀዳምነት ሂበ እየ ድሰርሓላ፣ ገለ ኢልኒ ማለት እዩ። የሱስ ክርስቶስ ጎይታ እዩ ይብሎ ነይረ። ኣምላኽ ዓወት ተዘይሂብካ፣ ስለ ዝጸዓርካ ኣይትዕወትን ኢኻ። ንኣምላኽ ቀዳማይ ግበሮ፣ ድሕሪኡ ድማ ክትዕወት። ኣብ ህይወት፣ ኣብ ልቢ ኩልና ምናልባት ብኣፍና እንተዘይበልናዮ፣ ብዙሕ ግዜ ፊውቸሪቲ ናህና ስለ ዘፍርሃና እዩ ንኣምላኽ ድሕሪት ንሰርዖ። ምክንያቱ ካልእ ነገራት፣ ምክንያቱ መጻኢ ዘመን ህይወትና ጽቡቕ ምእንቲ ክኾነልና ካልኣይ ንገብሮ ንኣምላኽ። ንኣምላኽ ካልኣይ ጌርካ ዝመጽእ ዓወት የለን። ንኣምላኽ ካልኣይ ጌርካ፣ ንኣምላኽ ሳልሳይ ጌርካ ዝመጽእ ዓወት ወላ ሓደ የለን። ንኣምላኽ ቀዳማይ ጌርካ ግን ኣሎ። ክብሪ ንኣምላኽ ይኹን። ርግጽ ዓወት ኣሎ ኣምላኽ ቀዳማይ ተጌርካዮ። ርግጽ ዓወት ኣሎ የሱስ ቀዳማይ ተጌርካዮ። የሱስ ክርስቶስ ጎይታ እዩ። ብኡ ጥራይ ኣንጊኩም ምድቃስኩም ኢሉ። ኣንጊኩም ምትሳእኩም፣ ኣምሲኹም ምድቃስኩም ሲ እዚ ጻዕሪ እዩ ስቕልካ ኢልዎ። ኣምላኽ ነቶም ፍቑራቱ ብድቁሳቶም ከሎ ይህቦም እንዳበለ ኣብኡ ክንውከል ከም ዘለና ይዛረብ መጽሓፍ ቅዱስ። ኣብኡ ክንድገፍ ከም ዘለና ይዛረብ መጽሓፍ ቅዱስ። ኣብ እግዚኣብሔር። ምኽንያቱ ብኣምላኽ ጥራሕ እዩ ዓወት ዝኾነልና። ብኣምላኽ ጥራሕ እዩ ጽቡቕ ዝኾነልና። ሓደ ግዜ ደቂ እስራኤል ውግእ ኣማሌቅ ዝበሃላ መጽሓፍ ቅዱስና ዘሎ ኣማሌቅ ተዋጊኦሞም ንደቂ እስራኤል። ኢያሱ ድማ ነቲ ሰልፊ ውግእ መሪሑ ንቕድሚት ከም ዝኸደ መጽሓፍ ቅዱስና ይነግረና። ኢያሱ ነቲ ውግእ መሪሑ ቅድሚት ከይዱ ምስ ኣማሌቅ ክዋጋእ ከሎ ብድሕሪት ድማ ሙሴ ተሪፉ። ብድሕሪት ሙሴ ተሪፉ እንታይ ይገብር ነይሩ መስለኩም? ኣእዳዉ ናብ እግዚኣብሔር የልዕል ነይሩ። ኣእዳዉ ናብ እግዚኣብሔር የልዕል ነይሩ። ብድሕሪት ኮይኑ ኣእዳዉ ናብ እግዚኣብሔር የልዕል። ኣእዳዉ ከልዕል ከሎ ሙሴ ኢያሱ ይዕወት ነይሩ። ደቂ እስራኤል ይስዕሩ ነይሮም። ኢያሱ እንድሕር ዳ፣ ኣሚን፣ ሙሴ እንድሕር ዳ ኣእዳዉ ኣውሪዱ ድማ ደቂ እስራኤል ይሰዓሩ ነይሮም። እንታይ እዩ መስለኩም እዚ? ኣብ እግዚኣብሔር ክድገፉ ክውከሉ፣ ኦ እግዚኣብሔር ክብሉ ከለዉ ዓወት ይኾነሎም። እቲ ሰይፊ ክሰድዎ ከለውስ እቲ ሰይፊ ከይዱ ኣብ ጸላእቲ ዓወት ክህብ ብድሕሪት ሙሴ ኣእዳዉ ናብ እግዚኣብሔር ስለ ዘልዓለ እዩ። እግዚኣብሔር እዩ ዘቕንዕ፣ እግዚኣብሔር እዩ ዘስልጥ፣ እግዚኣብሔር እዩ ዘከናውን። እቲ ሰራዊት ኣይኮነን፣ እቲ ሰይፊ ኣይኮነን፣ እቲ ተዓሊም ኣይኮነን፣ እቲ ንትን ኣይኮነን። እግዚኣብሔር እዩ ዓወት ዝህብ። የሱስ ክርስቶስ ጎይታ እዩ። ዓወት ዝህብ ሙሴ ምስ ደኸመ ኢያሱን፣ ኣሜን፣ ካሌብን ሁርን ድማኒ በዚ ከም ዝደገፍዎ መጽሓፍ ቅዱስና ነግረና። ደጊፎሞ ክልቲኦም። ደጊፎሞ፣ ደሓር እውን ረብሪቦም። ምስ ረብረቡ ድማ ናይ ግድን ሙሴ ኣእዳዉ ስጋዕ ፍጹም ኣማሌቅ ዝጠፍኡ ሓፍ ክብላ ስለ ዝነበረን ኣብ እምኒ ድማ ኣደጊፎም ጠጠው ኣቢሎም ነተን ኣእዳው። ምኽንያቱ እቲ ምስጢር ዓወት ኣብተን ኣእዳው ናብ እግዚኣብሔር ምልዓል ደኣ እምበር ኣብቲ ሴፍ ኣይነበረን፣ ኣብቲ ብዝሒ ሰራዊት ኣይነበረን፣ ኣብቲ ዋጭዋጭታ ኣይነበረን፣ ኣብቲ ሆሆ ኣይነበረን፣ ኣብቲ ድፋእ ሰሓብ ጉተት ገለ ኣብኡ ኣይነበረን። ብድሕሪት ሙሴ ኣእዳዉ ከልዕል ከሎ ኣብኡ እዩ ነይሩ እቲ ምስጢር ዓወት። የሱስ ክርስቶስ ጎይታ እዩ። እቲ ምስጢር ዓወት ኣብ እግዚኣብሔር እዩ ኣሕዋተይ። እቲ ምስጢር ዓወት ኣብ ኣምላኽ እዩ። ኣብ ኣምላኽ ተዘይኮይኑ ኣብ ካልእ ነገር ወላ ሓደ ነገር የለን። ክንጽዕር ንኽእል ኢና፣ ክንተግህ ንኽእል ኢና። ጽቡቕ እዩ፣ ትግሃት መጽሓፍ ቅዱስ ኣፍቂድልና እዩ ክንተግህ። ነገር ግን ኣምላኽ ዘይብሉ ትግሃት ወይ ንኣምላኽ ካልኣይ ጌርካ ዝመጽእ ትግሃት ለውጢ ወላ ሓደ የለን። ጽቡቕ ወላ ሓደ የለን። ንኣምላኽ ቀዳማይ ጌርካ ግን ርግጽ ዝመጽእ ዓወት ኣሎ። የሱስ ክርስቶስ ጎይታ እዩ። እግዚኣብሔር ይባርኽ ኢልና መጽሓፍ ቅዱስ። እግዚኣብሔር የንብር፣ እግዚኣብሔር የእቱ፣ እግዚኣብሔር የውፅእ፣ እግዚኣብሔር እዩ ዓወት ዝህብ። ጳውሎስ ዝብል ዘሎ ኣብዚ በቲ ዘፍቀረና፣ ዘፍቀረና ኣለና፣ ደጋፊ ኣለና፣ ረዳኢ ኣለና። ዝመፀ እንተመፀ ብኩሉ ኤርያ ሸነኽ ህይወት እንታይ ኢና ይብል ኣሎ? ዕዉታት ኢና፣ ሰዓርቲ ኢና፣ ኣይንሽነፍን ኢና ይብል ኣሎ። ምኽንያቱ እቲ ሰዓሪ ዝኾነ ብኩሉ ሸነኻት ኤርያ ህይወት ጎይታ ንሱ ምሳና ስለ ዘሎ ኢሉ ኣብኡ ምውካሉ የርእየና፣ ኣብኡ ምድጋፉ የርእየና፣ ኣብኡ ንህይወቱ የማሕፅና። የሱስ ክርስቶስ ጎይታ እዩ። በዛ ኣምላኽ እዚ ጥራሕ እዩ ንሰብ ዓወት ክኾነሉ ዝኽእል። በዛ ኣምላኽ ጥራሕ እዩ ሰብ ክዕወት ዝኽእል። እንተዘይኮይኑ ኣብ ዝኾነ ይኹን ወፂ ሰብ ብናቱ ጥበብ፣ ብናቱ ክእለት፣ ብናቱ ዓቕሚ፣ ብናቱ ገለ ክዕወት ዝኽእል ወላ ሓደ የለን። ኣንጊህኩም ምትሳእኩም ኢሉ ካልእ እውን እንተኾነ በቃ ሕሉፍ ዝኾነ ትግሃት ንሰብ ኣብ ወላ ሓንቲ ኣየብፅሖን እዩ። ኣምላኽ ትግሃትካ ክህልዎ ከሎ ጥራሕ እዩ ዓወት ዝኾነልካ። ኩሉ ወላ እንጌራ ፃዕሪ ምብላዕኩም ኢሉ ኣሎ መፅሓፍ ቅዱስ። ብፃዕሪ መክብብ ኢሉ ኣሎ። ፅዒርካ እንተረኸብካሲ እንተደኸምካ እዚ እውን ውህበት እግዚኣብሔር ኢሉ። እግዚኣብሔር ተለዎ ጥራሕ እዩ ክኾነልካ ዝኽእል። ኩሉ ነገርና እግዚኣብሔር ተለዎ ጥራሕ እዩ። ስለዚ ኣብ እግዚኣብሔር ንሱ እቲ ምስጢር ዓወትና ንሱ ምዃኑ ኩሉ ሳዕ ከነስተውዕል ይግባኣና። ቀዳማይ ጢሞቴዎስ 2:8፣ ቀዳማይ ጢሞቴዎስ 2:8። ቀዳማይ ጢሞቴዎስ 2:8፣ እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ኢሉ። ኣብዚ ሃዋርያ ጳውሎስ ንጢሞቴዎስ ይብሎ ኣሎ፣ ነታ ማሕበር ንሱ ዝመርሓ ዝነበረ እውን መልእኽቲ የሕልፍ ኣሎ። እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ እንታይ ክገብሩ? ክጽልዩ እደሊ ኣለኹ ኢሉ። ኣእዳዎም ኣልዒሎም። ኣእዳውካ ምልዓል ናይ ምምራኽ ምልክት እዩ። ናይ ምምራኽ ምልክት እዩ። ናብ ኣምላኽ ናይ ምውካልካ ምሉእ ብምሉእ ምልክት እዩ። ኣብኡ ምሉእ ብምሉእ ምውዳቕካ ናይ ምግዛእካ ምልክት እዩ ኣብ ቅድሚ እግዚኣብሔር። ስለዚ ኣእዳዎም ኣልዒሎም ኣብ ቅድሚ እግዚኣብሔር ክጽልዩ እደሊ ኣለኹ ኢሉ። እንታይ ኣልዒሎም? ኣእዳዎም ናቱ ምሩኻት ኮይኖም ምሉእ ብምሉእ ገለ ነገር ዝተርፍ ነገር ዘይብሎም ኣብኡ ወዲቖም ኣብኡ ተደጊፎም ኣእዳዎም ናብኡ ኣልዒሎም ክጽልዩ ገለ ነገር ንኽእሎ ኢና ወይ ድማ እዝስ ብጥበበይ ይሓልፎ እየ፣ እዝስ ብሓይለይ ይኽእሎ እየ፣ እዝስ ኣብዚ ክገብር እኽእል እየ ዝበሃል ነገር ተረፍ ዘይብሎም ምሉእ ብምሉእ ኣእዳዎም ናብ እግዚኣብሔር ኣልዒሎም ክጽልዩ እደሊ ኣለኹ ኢሉ። ቅዱሳት ዝኾነ ኣእዳው። ምኽንያቱ እግዚኣብሔር ኣምላኽና ቅዱስ ስለ ዝኾነ፣ ንሱ ንጹህ ስለ ዝኾነ፣ ኣበር ዘይብሉ ስለ ዝኾነ፣ ጎደንኡን መገዱን ቅድስናን ጽድቅን ስለ ዝኾነ ናይ እግዚኣብሔር፣ ስለዚ ኣእዳው እዚአን ኣልዒሎም ክጽልዩ እደሊ ኣለኹ ኢሉ። ንምንታይ? ብእግዚኣብሔር ጥራሕ እዩ ዓወት ክኸውን ዝኽእል። ናብ እግዚኣብሔር ኣእዳውካ ከተልዕል ከለኻ እዩ ዓወት ዝኾነልካ። ናብ እግዚኣብሔር ምሉእ ብምሉእ ክትማረኽ ከለኻ እዩ ብእግዚኣብሔር ዓወት ዝኾነልካ። ንዕኡ እንድሕር ደኣ ተማሪኽካ፣ ኩሉ ነገር ድማ ንዓኻ ምሩኽ ይኸውን። ኩሉ ነገር ኣብ ቅድሜኻ ይማረኽ። ንምንታይ? ንስኻ ንእግዚኣብሔር ዝተማረኽካ ስለ ዝኾንካ። ብእግዚኣብሔር ዓወት ይኾነልካ። ንእግዚኣብሔር ምሉእ ብምሉእ ኣእዳውካ ተዘየልዒልካ፣ ንእግዚኣብሔር ምሉእ ብምሉእ ክልቲአን ኣእዳውካ ኣልዒልካ ተዘይተማሪኽካ ግና፣ ኩሉ ነገር ንዓኻ ድማ ኣይማረኽን እዩ። ኩሉ ነገር ንዓኻ ስትራግል ይኸውን። ኩሉ ነገር ንዓኻ ውረድ ደይብ ይኸውን። ኩሉ ነገር ንዓኻ ምንኩልላፍ ይኸውን። ውረድ ደይብ ይኸውን። ዓቐበት ዝበዝሖ ይኸውን። ብብዙሕ ነገር ዝተሓልፍ። ንምንታይ? ንእግዚኣብሔር ምሉእ ብምሉእ እንድሕር ዳ ደይተማሪኽካ፣ ንዓኻ ክማረኽ ዝኽእል ወላ ሓደ ነገር የለን። ንእግዚኣብሔር ምሉእ ብምሉእ ተተማሪኽካ፣ ንዕኡ ተፈሲስካሉ፣ ንዕኡ ተወዲቕካሉ፣ ምሉእ ብምሉእ ኣብኡ ተወዲቕካ፣ ኩሉ ነገር ኣብ ቅድሜኻ ድማ ይወድቕ። ኩሉ ነገር ንዓኻ ኸኣ ይማረኽ። ኣብ ኩሉ ነገር ንስኻ ዕዉት ትኸውን። ብመን? ብጎይታ፣ በቲ ዘፍቀረና እዩ ዝብል። በቲ ዘፍቀረና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እዚ እንተዘይከውን ነይሩ ግና ብኻልእ ክመጽእ ዝኽእል ዓወት ወላ ሓደ የለን። ሓደ ግዜ ናይ ደቂ እስራኤል ታሪኽ ከነንብብ ከለና መጽሓፍ ቅዱስና ንጉስ ህዝቅያስ ሓደ ግዜ ውግእ ኣጋጢምዎ። ሰናክሬብ ንጉስ ኣሶር ከም ዝመጾ መጽሓፍ ቅዱስና ይነግረና። ንጉስ ኣሶር መጺዎ ክዋግኦ ኢሉ። ምኽንያቱ ህዝቅያስ ኣብ እግዚኣብሔር ፈጺሙ ስለ ዝጠበቐ፣ ፈጺሙ ስለ ዝለገበ፣ ኣብ እግዚኣብሔር ስለ ዝተደገፈ፣ ኣብ እግዚኣብሔር ስለ ተማዕቆበ፣ ንእግዚኣብሔር ኣምላኹ ኣጸቢቑ ስለ ዝኣመኖ፣ ገዚኦሞም ዝነበሩ ንጉስ ኣሶር ገዚእዎም ዝነበረ ኣብ ዘመኑ ግን ዓልዩ፣ ማንም ኣይገዝኣናን ኢሉ። ምኽንያቱ ንእግዚኣብሔር ስለ ዝተገዝአ፣ ንእግዚኣብሔር ምሉእ ብምሉእ ስለ ዝጠበቖ፣ ስለ ዝለገቦ፣ ኣብ እግዚኣብሔር ስለ ዝወደቐ፣ ስለዚ ኢሉ ማንም ኣይገዝኣንን ኢሉ ካብቲ ግዝኣት ናይ ኣሶር ወፂኡ ሓርነት ኣውጁ። ንጉስ ኣሶር ካብኡ ከም ዝዓለወ ስለ ዝፈለጠ ከቢብዎ። ከቢቡ ድማ ብዛዕባኡ ክዛረብ ጀሚሩ። ልኡኻት ልኢኹ ደብዳቤ ገይሩ፣ ከይድኩም ነቲ ህዝቢ ንገርዎ፣ ንንጉስ ንገርዎ፣ ነቶም ኩሎም ምስኡ ዘለዉ ድማ ንገርዎም ኢሉ ናይ ትዕቢት ዝኾነ ቃላት ዘለዎ። እዚ ኣወኪልኩም ዘሎ ህዝቅያስ፣ ኣወኪልኩም ኣደጊፉኩም ዘሎ እሱ ኣየድሕነኩምን እዩ። ካብ ኢደይ ዝደሓነ ወላ ሓደ የለን። ረእይዎም፣ ኩሎም ኣማልኽቶም ከድሕንዎም ኣይከኣሉን። ኩሎም ነገስታት ረእዮም ኣብ ቅድመይ ወዲቖም፣ ኩሎም ተሳዒሮም እንዳበለ፣ ኣነ ንኩሎም ድሰዓርኩ እየ፣ ኣነ ጅግና እየ፣ ኣነ ብርቱዕ እየ እንዳበለ ብዛዕባ ርእሱን ብዛዕባ ዓወቱን ምፍርራህ ዘለዎ፣ ብድዐ ዘለዎ ብዙሕ ቃላት ክዛረብ ጀሚሩ። ብዙሕ ተዛሪቡ፣ ኩሉ እቲ ክፈርህ ዝነበሮ ፈሪሁ። ነገር ግና ህዝቅያስ እዚ ኩሉ ምስ ሰምዐ፣ መጀመርያ እሞ እንታይ ክዕደ ኢልዎ፣ እቲ ትብለኒ ነገር ክበካ ኢልዎ። ድሓር ግን እዚ ኩሉ ቃላት ኣብ እግዚኣብሔር ምስ ተጻረፈ፣ ኣብ ህዝቢ ኣምላኽን ኣብ ኩሉ ምስ ተጻረፈ፣ ብዙሕ ቃላት ምስ ኣውፀ ግን ናብ እግዚኣብሔር ኣምላኹ ተመሊሱ፣ ዎ እግዚኣብሔር ኣምላኽ ኢሉ፣ ንስኻ ኣድሕነኒ ኢሉ ናብ እግዚኣብሔር ጸልዩ። ቀልጢፉ ድማ ናብ ነቲ ነቢይ ኢሳያስ ብዘመኑ ስለ ዝነበረ ናብ ነቢይ ኢሳያስ ሰዲዱ ድማ እግዚኣብሔር ሎሚ ከድሕነና ናብ እግዚኣብሔር ኣምላኽካ ጸሊ። እዛ ግዜ እዚኣ ንዓና መራር እያ እሞ ካብዚኣ ምእንቲ ከድሕነና ንእግዚኣብሔር ኢሉ ናብ እግዚኣብሔር ብዘለዎ ዘበለ ዓቕሚ ከም ተደገፈ፣ ከም ዝወደቐ፣ ከም ተወከለ ንርኢ ኣብኡ። ናብ እግዚኣብሔር ከም ተማሕጸነ፣ ምሉእ ብምሉእ ኣእዳዉ ናብ እግዚኣብሔር ከም ዘልዓለ ኣብኡ ኣብቲ መጽሓፍ ቅዱስና ንሪኦ። በዚ ነገር እዚ ፍጺሙ ወዲቑ ናብ እግዚኣብሔር። እቲ ነቢ ድማ እግዚኣብሔር ከምኡ ኢልዎ፣ ወረ ክሰደሉ እየ፣ ናብ ሃገሩ ክምለስ እዩ፣ ኣብኡ ድማ ክመውት እዩ፣ እሱ ክጠፍእ እዩ፣ ወላ ሓደ ነገር ጉድኣት ዝበጽሓካ የለን ኢሉ ህዳእ ኢልዎ። ከምዚ ኢልዎ ክንሱ ንጉስ ኣሶር ሰናክሬብ ድማኒ ድሕሪ እቲ ትንቢት ወረ ሰሚዑ ካብ ሃገሩ ኢትዮጵያ መጺኦም ክወሩና ከቢቦምና ገለ ዝብል ወረ ምስ ሰምዐ ንሃገሩ ከድሕን ኢሉ ሽዕኡ ደብዳቤ ናይ መወዳእታ ጽሒፉሉ። ናይ መወዳእታ ደብዳቤ ጽሒፉሉ። እንታይ ኢሉ? ክምለስ እየ፣ ክወረካ እየ፣ ክሕዘካ እየ ኢሉ ዘፍርህ ቃላት። ንክመውት እኮ ዝኸይድ ዘሎ፣ ንክጠፍእ እዩ ዝኸይድ ዘሎ። መወዳእታ ኣይክምለስን እዩ። እግዚኣብሔር ዝመኸረሉ ምኽሪ ኣይፈለጦን ኣሎ ንሱ። ኣይፈለጦን ኣሎ፣ ኣይክምለስን እዩ። እግዚኣብሔር ብኸምኡ ከጥፍኦ ስለ ዝደለየ እዩ። ኣብ ቤቱ ኮፍ ኢሉ ከሎ ንንጉስ ህዝቅያስ ድማ ዓወት ክህቦ ስለ ዝደለየ፣ ኣብ ውግእ ከይከደ፣ ንጸላእቱ ከይተዋገ፣ ገለ ነገር ከይተንቀሳቐሰ ንህዝቅያስ ዓወት ክህቦ፣ ንንጉስ ሰናክሬብ ነቲ ዝዕምጽ ዝነበረ ድማ ናይ መወዳእታ ክገብረሉ ወረ ሰዲድሉ እግዚኣብሔር። ወረ ሰዲድሉ፣ ንሱ ግን ተዓዊተ ክምለስ እየ፣ ንዓኻ ኸኣ ኣብ ትሕተይ ክገብረካ ኢሉ ደብዳቤ ጽሒፉ ኸኣ እንደገና ሰዲድሉ። ንጉስ ህዝቅያስ ናይ መወዳእታ ደብዳቤ ምዃን ኣይመሰሎን። ደሓር ነዚ ደብዳቤ ምስ ረኸበ ኣብ ቅድሚ እግዚኣብሔር ከቢድ ዝኾነ ምህለላ ድማ ተማህሊሉ ጸልዩ፣ ቅድሚ እግዚኣብሔር በጃኻ እንታ እግዚኣብሔር ኣድሕነኒ ኢሉ በቲ እቲ ቃላት ከቢድ ስለ ዝነበረ ኣብ ቅድሚ እግዚኣብሔር ከም ተማሕጸነ ንሪኦ። ቀዳማይ ኣብ ቅድሚ እግዚኣብሔር ተማሕጺኑ፣ ተወኪሉ፣ ተደጊፉ፣ እንደገና ድማ ኣብ ቅድሚ እግዚኣብሔር ወዲቑ። እግዚኣብሔር ድማ እቲ ኣብ ቅድመይ ዝጸለኻዮ ጸሎት ሰሚዐካ ኣለኹ፣ ምድሓን ክገብር እየ ኢልዎ። ከድሕነካ እየ፣ ከምኡ ኣይክኸውን እዩ ከምቲ ዝብሎ ዘሎ፣ ንዓኻ ዓቢ ምድሓን ክገብረልካ እየ ኢልዎ እግዚኣብሔር። የሱስ ክርስቶስ ጎይታ እዩ። ጸላኢኡ ወላ ክመውት፣ ጸላኢ ገርመኩም፣ ክመውት ወላ ከምኡ እንዲ ነይሩ ሓቀይ፣ ጎልያድ። በቃ ኣብ ኣፍ ሞቱሲ እንታይ ይብል ነይሩ? ከጥፋእካ እየ፣ ክቆርጸካ እየ፣ ድራር ኣዕዋፍ ክገብረካ እየ፣ ክስዕረካ እየ። ግን እሱ ብሓንቲ እምኒ እዩ ንኽጠፍእ። ብሓንቲ እምኒ ንኽጠፍእ፣ ነገር ግን ስቕ ኢሉ ቃላት የውጽእ ነይሩ። ንኹሎም እስራኤል በድበድ ክሳዕ ዘብል ኣዝዩ ከቢድ ዝኾነ ቃላት የውጽእ ነይሩ። ንኹሎም ድማ የፈራርሆም ነይሩ። ኩላቶም ጎዳጉዶም ክሳዕ ዝኣትዉ። ጸላኢ ወላ ሓንቲ ነገር ዓቕሚ የብሉን። ብሓይልናን ብኽእለትናን ርግጽ እዩ ኣብ እንበጽሖ የብልናን። በቲ ናትና ጥበብ፣ በቲ ናትና ፍልጠት፣ በቲ ናትና ተመክሮ፣ በቲ ናትና ዓቕሚ ኣብ እንበጽሖን ኣብ ንኣትዎን ኣብ ንወጾን ወላ ሓንቲ ነገር የብልናን። ነገር ግና ኣብ እግዚኣብሔር ተደኣ ተደጊፍና ግና ጎልያድ ይምጻእ፣ ሓዊ ጎልያድ ይምጻእ፣ ፋሚሊ ጎልያድ ይምጽኡ፣ ኣብ ህይወትና ክዕወት ዝኽእል ወላ ሓደ የለን። በቲ ዘፍቀረና ኣጸቢቕና ካብ ሰዓርቲ ንበልጽ ኢና። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ እዚ እዩ ዝዛረበና። ንጉስ ሰናክሬብ መጺኡ፣ ኣሶር መጺኡ፣ ብዙሕ ተዛሪቡ፣ ከም ተዛረቦ ግና ንፋስ በኒኑ፣ ንፋስ ወሲድዎ በኒኑ ተሪፉ እምበር ወላ ሓንቲ ነገር ኣይገበረን። እዚ ክገብር ዘይምኽኣል እዩ ግን ኣብ እግዚኣብሔር ንጉስ ህዝቅያስ ስለ ዝተወከለ፣ ስለ ዝተደገፈ፣ ናብ እግዚኣብሔር ምሉእ ብምሉእ ኣእዳዉ ስለ ዘልዓለ ብእግዚኣብሔር ተዓዊቱ። ኣብ ውግእ ኣይወዓለን ግን ተዓዊቱ። ኣብ ውግእ ኣይወዓለን ግን ተዓዊቱ። ጸላኢ ስቕ ኢሉ በቃ ጠፊኡ። ንድሕሪት ተመሊሱ ኣብኡ ድማ ደቁ ከም ዝቐተልዎ መጽሓፍ ቅዱስ ይነግረና። ደጊሙ ከም ዘይመጾም ድማ መጽሓፍ ቅዱስ ይነግረና። የሱስ ክርስቶስ ጎይታ እዩ። ኣብ እግዚኣብሔር ምውካል፣ ኣብ እግዚኣብሔር ምድጋፍ፣ ብእግዚኣብሔር ጥራሕ እዩ ዓወት ክኾነልና ዝኽእል። እንታይ ኣሎ ክንዕወቶ ንደሊ? ኣነ በዚኣስ ክዕወት ይደሊ እየ ንብሎ። እንታይ ኣሎ? ብኡ ሙሉእ ብሙሉእ ኣብ እግዚኣብሔር ንውደቕ። እግዚኣብሔር እዩ ምስጢር ዓወትና። እግዚኣብሔር እዩ ምንጪ ዓወትና። ብኣምላኽ ጥራሕ እዩ ዓወት ክኾነልና ዝኽእል። ክንዕወት ንኽእል ብእግዚኣብሔር ጥራሕ እዩ። ብወላ ሓንቲ ነገር ክንዕወት ኣይንኽእል ኢና ብዘይካ ብእግዚኣብሔር። ዝመስል ነገር ከነምጽእ ንኽእል ንኸውን። ሪሊ ናይ ብሓቂ ዝኾነ ዓወት ግና ብኣምላኽ ጥራሕ እዩ ክኸውን ዝኽእል። ብዘይካ ብእግዚኣብሔር ካልእ ብኻልእ ዝመጽእ ዓወት የለን። ጸላኢ ክዛረብ ይኽእል እዩ። ጸላኢ ክእውጅ ይኽእል እዩ። ጸላኢ ክመክር ይኽእል እዩ። ጸላኢ ብዙሕ ነገር ዘፈራርህ ነገር ክገብር ይኽእል እዩ። ብዙሕ ዘባህርር ነገር ክገብር ይኽእል እዩ። ንሪኦን ንሰምዖን ካልእ ክኸውን ይኽእል እዩ። ኣብ እግዚኣብሔር ምውካልና ግና ዓወት ከምጻልና እዩ። ከምቲ ጸላኢ ዝብሎ ኣይከውንን እዩ። ከምቲ እግዚኣብሔር ዝብሎ ከምኡ እዩ ዝኸውን ኣብ ህይወትና። ንሕና ግና ምሉእ ብምሉእ ኣብ እግዚኣብሔር ክንወድቕ፣ ኣእዳውና ከነልዕል ጥራሕ እዩ ዘድልየና። ዝኾነ ይኹን ወረ ክትሰምዑ ከለኹም ኣብ እግዚኣብሔር ውደቑ። ዝኾነ ይኹን ነገር፣ ሕማቕ ነገር ክትርእዩ ከለኹም ኣብ እግዚኣብሔር ውደቑ። ዝኾነ ይኹን ነገር ክስምዓኩም ከሎ ኣብ እግዚኣብሔር ውደቑ። ንምንታይ? ኣምላኽ ጥራሕ እዩ ዓወት ከምጻልና ዝኽእል። ብኣምላኽ ጥራሕ ኢና ክንዕወት ንኽእል። ብኣምላኽ ጥራሕ ኢና። ብኻልእ ንዕወተሉ ምኽንያት የብልናን። መገዲ ዓወት የብልናን። ሓንቲ እያ እታ መገድና፣ መገዲ ኣምላኽ ጥራሕ እያ። የሱስ ክርስቶስ ጎይታ እዩ። ክንዕወቶ ንደሊ፣ ናብ እግዚኣብሔር ኣዚና ንልገብ። ናብ እግዚኣብሔር ኣዚና፣ ንእግዚኣብሔር ስለ ዝኣመነ እዩ። ናብ እግዚኣብሔር ስለ ዝጠበቐ እዩ። ንእግዚኣብሔር ስለ ተማዕቆቦ እዩ። እቲ ካብ ንጉስ ኣሶር ዝዓለወ፣ ዘልገሰ፣ ማንም ኣይገዝኣንን ኢሉ። ንምንታይ? ንእግዚኣብሔር ስለ ዝተገዝአ። ኩሉ ኸዓ ተገዚእሉ። የሱስ ክርስቶስ ጎይታ እዩ። ንእግዚኣብሔር ከም መጠን ዝተገዛእናዮ፣ ከም መጠኑ ኸዓ ነገራት ይግዛኣና። ኩሉ ይግዛኣና። የሱስ ክርስቶስ ጎይታ እዩ። ከም መጠን ንእግዚኣብሔር ዘይተገዛእናዮ ድማ፣ ከም መጠኑ ኸዓ ዝግዛኣና ድማ የለን። ምኽንያቱ ብእግዚኣብሔር ጥራሕ ኢኻ ክትገዝእ ትኽእል። ኣዳምን ሄዋንን ብኣምላኽ እዮም ዝገዝኡ ነይሮም። ዳይናሚክ ዝኾነ፣ ፍሉይ ዝኾነ፣ መለኮታዊ ዝኾነ ስልጣን ዝነበሮም፣ መለኮታዊ ዝኾነ ሓይሊ ዝነበሮም፣ መለኮታዊ ዝኾነ ማይንድ ዝነበሮም፣ መለኮታዊ ዝኾነ ነገር ዝነበሮም፣ ኣብ ልዕሊ ኩሉ ዝገዝኡ ዝነበሩ ብእግዚኣብሔር ኣምላኽ እዮም። ካብ ርእሲኦም ዝኾነ ነገር፣ ወላ ሓደ ነገር ኣይነበረን። ካብ ርእሲኦም ዝኾነ ነገር ኣይነበረን። ብእግዚኣብሔር እዮም ዝገዝኡ ነይሮም። ኣብ ልዕሊ ኩሉ ዝገዝኡ፣ ኣብ ልዕሊ ኩሉ ዝመልኩ፣ ኣብ ልዕሊ ኩሉ ኣውቶሪቲ ዝነበሮም፣ ኩሉ ዝግዝኦም ዝነበረ፣ ኩሉ በቃ ዝምለኸሎም ዝነበረ፣ ኣብ ትሕቲኦም ዝነበረ ብእግዚኣብሔር እዩ። ከም ኣምላኽ ክኾኑ ምስ ፈተኑ ወዲቖም። ዓብዮም ዘይኮኑስ ወዲቖም። ካብ ኣምላኽ ክዓልዉ ምስ ፈተኑ ወዲቖም እምበር ኣይዓበዩን። ካብ ርእሲኦም ዝኾነ ነገር ኣይነበረን። ካብ ኣምላኽ ዝኾነ ነገር እዩ ነይሩ። ካብ ኣምላኽ ምስ ተፈለዩ በቃ ከም ማንም ሰብ ኮይኖም ወዲቖም። ከም ማንም ሰብ ኮይኖም ወዲቖም። ማንም ኮይኖም፣ ማንም ኣይነበሩን መጀመርያ። ፍሉያት መለኮታዊ ዝኾነ ሓይልን ስልጣንን ዝነበሮም እዮም ነይሮም። ደሓር ግን ማንም ኮይኖም። ኩሉ ዘፍርሖም፣ ኣብ ልዕሊ ኩሉ፣ ንኩሉ ዘፍርሑ ዝነበሩ፣ ኩሉ ዘፍርሖም ኮይኖም ደሓር። ኩሉ ዘባህርሮም ኮይኖም፣ ኩሉ ዘህድሞም ኮይኖም፣ ኩሉ ዘስግኦም ኮይኑ። የሱስ ክርስቶስ ግን ጎይታ እዩ። ኣብ እግዚኣብሔር ጥራሕ እዩ ዓወት ክኾነልና ዝኽእል። ካብ እግዚኣብሔር ጥራሕ እዩ ጽቡቕ ክኾነልና ዝኽእል። ካብ እግዚኣብሔር ጥራሕ። ብዘይካ እግዚኣብሔር ኣምላኽ ዓወት ክህበና ዝኽእል ወላ ሓደ የለን። ጽቡቕ ክህበና ዝኽእል፣ ጽቡቕ ከምጻልና ዝኽእል ወላ ሓደ ነገር የለን። ጥበብ ክህልወና ክእል እዩ ጽቡቕ፣ ፍልጠት ክህልወና ክእል እዩ ጽቡቕ፣ ዓቕሚ ክህልወና ክእል እዩ ጽቡቕ፣ ተመክሮ ክህልወና ክእል እዩ ጽቡቕ፣ ብልሓት ክህልወና ክእል እዩ ጽቡቕ፣ ደገፍቲ ክህልውና ክእሉ እዮም ጽቡቕ፣ ሓይሊ ብዙሕ ክህልወና ክእል እዩ ብብዙሕ መገድታት ጽቡቕ፣ ገንዘብ ክህልወና ክእል እዩ ጽቡቕ፣ ኣብ ጽቡቕ ዓዲ ክንህሉ ንኽእል ኢና ጽቡቕ፣ ኩሉ ክህልወና ክእል እዩ ጽቡቕ። እሱ ግን ምስጢር ዓወትና ኣይኮነን። እግዚኣብሔር እዩ ምስጢር ዓወትና። እንተሃለወካ እንተዘይሃለወካ ንሱ ኣይኮነን፣ እግዚኣብሔር ክህልወካ ኣለዎ። የሱስ ክርስቶስ ጎይታ እዩ። ኣብ ኩሉ ዓወት ክህበና ዝኽእል እግዚኣብሔር ኣምላኽ እዩ። ስለዚ ጳውሎስ ኣእዳዎም የልዕሉ ኩሎም እቶም ሰብኡት ኢሉ። ምኽንያቱ ከምዚ ሰብኣይ ኣለዎ ቁርብትለይ፣ ካብ ሰበይቲ ንላዕሊ ቁሩብ ሰብኣይ ኣለዎ መስለኒ። ኣብ ርእሲኡ ናይ ምውካል ነገር፣ ኣይ ሰብኣይ እንዲ ዓይነት። ስለዚ እሳቶም ኢሉ፣ እቶም ሰብኡት ኢሉ፣ እተን ኣንስቲ ከማን ኣይበለን። እቶም ሰብኡት በቃ ኣእዳዎም የልዕሉ ኢሉ። እቶም ሰብኡት ኣእዳዎም ኣልዕሉ፣ ኣነ ሰብኣይ እንዲ ዝብል ነገር፣ ኣነ ገለ ዝብል ነገር ይውደቐሎም ኢሉ። ኣእዳዎም የልዕሉ ናብ እግዚኣብሔር። ብእግዚኣብሔር ጥራሕ እዮም ክዕወቱ ዝኽእሉ። ብእግዚኣብሔር ጥራሕ እዩ ጽቡቕ ክኾነሎም ዝኽእል እንዳበለ መጽሓፍ ቅዱስና ይዛረብ። ስለዚ ኣነ ንብሎ ነገር ከይህሉ ምእንቲ፣ ምሉእ ብምሉእ ናብ እግዚኣብሔር ከነልዕል ምእንቲ ኣእዳውና፣ እዚ መጽሓፍ ቅዱስ ዝነግረና። ብእግዚኣብሔር ጥራሕ እዩ ጽቡቕን ዓወትን ዝኸውን። ካብ ርእሲኡ ዓወት ዝኾነሉ፣ ጽቡቕ ዝኾነሉ ወላ ሓደ የለን። ምንጪ ዓወትና የሱስ እዩ። ካልኣይ ቆሮንጦስ 2:14 ነዚ ኣማእኪሉ እውን ሓደ ነገር ይምህረና። ካልኣይ ቆሮንጦስ 2:14። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ይብለና። መኣዛ ፍልጠቱ ኣብ ኩሉ ብኣና ገይሩ ዝገልጽ ኣምላኽ ንዕኡ እንታይ ይኹኖ? ስብሓት ይኹኖ። ነቲ መኣዛ ፍልጠቱ ብኣና ገይሩ ኣብ ኩሉ ቦታ ዝገልጽ ዘሎ፣ ዓወት ዝህበና ዘሎ ኣምላኽ ንዕኡ ስብሓት ይኹኖ ኢሉ። ዓወት ብመን እዩ ዝኾነልና ዝብል ዘሎ? ብኣምላኽ። ብኣምላኽ እዩ ዓወት ዝኾነልና። ኩሉ ሳዕ፣ ኩሉ ሳዕ ብዓወት ዝመርሐና፣ ዓወት ዝህበና ኣምላኽ እዩ። ብኻልእ መገዲ ዓወት ዝበሃል ወላ ሓደ የለን። የሱስ ክርስቶስ ጎይታ እዩ። ከምዚ ብዙሕ ግዜ ከምቲ ዓንቶይ ዝበልናዮ ባህሪ ናይ ሰባት ግዲ ኮይኑ ጭንቕ ክብሎ ከሎ ሰብ ንእግዚኣብሔር ዘለዎ ፍቕሪ፣ ንእግዚኣብሔር ዘለዎ ጽምኣት፣ ንእግዚኣብሔር ዘለዎ ምድላይ ክበዝሕ ማለት እዩ። በቃ ቋንቁኡ እግዚኣብሔር ጥራይ እዩ። እግዚኣብሔር ወላ ኣብ መገዲ በቃ ኣታ እግዚኣብሔር ትርኢ ዶ ኣለኻ? ወላ ኣብ ስሩሕ ድዩ ወላ ብኩሉ ኣንታ እግዚኣብሔር በጃኻ ባርድኣኒ። ወላ ኣብ መደቀሲኡ ወላ ብሕልሙ ኣንታ እግዚኣብሔር፣ ወላ ምስ ሰባት በጃኹም እስኪ ንጸሊ፣ በጃኹም እስኪ ንጸሊ፣ ኣንታ እግዚኣብሔር እስኪ ንበሎ። በቃ እግዚኣብሔር ጥራሕ እዩ ቋንቁኡ፣ እግዚኣብሔር ጥራሕ እዩ ቋንቁኡ። ሽዑ ምስ ረሃወሉ ገለ ነገር ትኽውንውን ኣቢሉ ብርኽ ምስ በለ ናብ በሪኽ ነገር ምስ ወፀ ኸዓ፣ ጽቡቕ ነገር ምስ ኮነሉ ኩሉ ድሕሪኡ ኸዓ እንታይ ይገብር? ንዕኡ ዘንጊዑ ሽዕኡ እግዚኣብሔር ዝብል ቋንቋ እንዳዘሓለ፣ እንዳዘሓለ፣ እንዳዘሓለ ይመጽእ። ኩሉ ሳዕ ድዩ ጸሎት? ኩሉ ሳዕ ጸሎት ቁሩብሲ ገለ ክብል ይጀምር። የሱስ ክርስቶስ ጎይታ እዩ። ሕጂ ኩሉ ሳዕ ጸሎት፣ ኢድ እግዚኣብሔር ከይረኸበትካ ኩሉ ሳዕ ጸሎት። ክብሪ ንኣምላኽ ይኹን። ምስ ረኸበትካ ምጽላይ ኩሉ ኩሉ ከይረኸበትካ የሱስ ክርስቶስ ጎይታ እዩ። ኩሉ ሳዕ ጸሎት። የሱስ ክርስቶስ ጎይታ እዩ። ኩሉ ሳዕ እግዚኣብሔር። እዚ መጽሓፍ ቅዱስና ዝምህረና ብሩኻት። ምኽንያቱ ብኣምላኽ ጥራሕ እዩ ዓወት ክኾነልና ዝኽእል። መኣዛ ፍልጠቱ ኣብ ኩሉ ቦታ ዝገልጽ ዘሎ፣ በቃ ንፍልጠት ኣምላኽ ንገልጽ ዘለና፣ ሓሳብ ኣምላኽ፣ ምኽሪ ኣምላኽ ንገልጽ ዘለና፣ ኣብ ኩሉ ናይ እግዚኣብሔር ነገር ብኣና ገይሩ ዝረአ ዘሎስ ዝብል ዘሎ ሃዋርያ ጳውሎስ ብኣምላኽ እዩ ኮይኑልና እዩ ዝብል ዘሎ። ብኣምላኽ እዩ ኮይኑልና። ካብ ርእሴና ዝኾነ ወላ ሓደ ነገር የለን እዩ ዝብል። ካብ ርእሴና ዝኾነ ነገር ወላ ሓደ ነገር የለን። ብኽእለትን ብሓይልን ኣይኮነን ኢሉ መጽሓፍ ቅዱስ ክዛረብ ከሎ። ብምንታይ ይብል እግዚኣብሔር ኢሉ? እስኪ ዓው ኢልና ኩላህና ንበሎ። ዓው ኢልኩም እንደገና። ኩላትኩም ኣይበልኩምን። ብመንፈሰይ እዩ ይብል እግዚኣብሔር። ኣታ ኸረን፣ ኣታ ዓቢ ኸረን ኢሉ። መን ኢኻ? ኣብ ቅድሚ ዘሩባቤል እንታይ ክትከውን ኢኻ ኢሉ? ጎልጎል ክትከውን ኢኻ። ብሓይልን ብኽእለትን ኣይኮነን፣ ብመንፈሰይ ምስ በለ፣ ኣታ ዓቢ ኸረን ኢሉ። ኣንታ ትኽልከል ዘለኻ፣ ኣንታ ትዓግት ዘለኻ፣ ቤት መቕደስ ምእንቲ ከይስራሕ፣ ቤት መቕደስ ምእንቲ ከይስራሕ ኢድ ዘሩባቤል ጀሚረና እያ እሞ ኢዱ ክፍጽማ እየን ኢሉ። ሓቀይ? ስለዚ ሓደ ካብቲ ምኽንያት ዝነበረ እታ ቤት መቕደስ ንኸይትዕየ ዝነበረ፣ ብዙሕ ውረድ ደይብ ዝነበረ እዩ። ስለዚ እዚ መን ኢኻ? ኣታ ዓቢ ኸረን ኢሉ። ኣታ ዓቢ ኸረን ትኽልክል ዘለኻ፣ ትዓግት ዘለኻ፣ ቤት መቕደስ ምእንቲ ከይትስራሕ፣ መንግስቲ እግዚኣብሔር ከይትሰፍሕ፣ ናይ እግዚኣብሔር ነገር ምእንቲ ከይግለጽ ትዓግት ዘለኻ፣ ዓቢ ከረን ትኽልክል ዘለኻ፣ ትዓግት መጋረጃ ኾንካ ዘለኻ፣ ኣብ ቅድሚ ዘሩባቤል እንታይ ክትከውን ኢኻ ኢሉ? ጎልጎል ክትከውን ኢኻ ኢሉ። ቁሩብ ውርድ ክትብል ኢኻ ኣይኮነን ዝብሎ ዘሎ። ሜዳ ጎልጎል ክትከውን ኢኻ ኢሉ። ከም ዘይነበረ ክኸውን ኢሉ። ብመን? ብመንፈስ እግዚኣብሔር። ብመንፈስ እግዚኣብሔር ከም ዘይነበረ ክኸውን ኢሉ። የሱስ ክርስቶስ ጎይታ እዩ። ኢድ ዘሩባቤል ጀሚረና እየን እሞ ኢዱ ድማ እንታይ ክገብራ እየን ኢሉ? ክፍጽማ እየን። ኢዱ ክፍጽማ እየን። ብክእለቱ ዘይኮነ ግን፣ ብሓይሉ ዘይኮነ፣ ንሱ ገለ ዓይነት ሰብ ስለ ዝኾነ ዘይኮነስ፣ መንፈስ እግዚኣብሔር። ክብሪ ንኣምላኽ ይኹን። ናይ እግዚኣብሔር ነገር እንዓዮ፣ ካብ እግዚኣብሔር ጽቡቕ ዝኾነልና፣ ናይ እግዚኣብሔር ነገር እንገልጽ፣ ዓወት ዝኾነልና ኮታ ኩሉ ጽቡቕ ካብ እግዚኣብሔር እዩ። ካብ ርእሴና ዝኾነ ነገር ወላ ሓደ ነገር የለን። መጽሓፍ ቅዱስ ከም ዝነግረና ሰብ ሓሳባት የዳሉ ኢልና፣ መልሓስ እትመልሶ ግን ካብ መን እዩ? እቲ ውጽኢት ዝኸውን ግን ካብ እግዚኣብሔር እዩ። እቲ ውጽኢት ዝኸውን ካብ እግዚኣብሔር እዩ። ሰብ ሓሳባት የዳሉ። ክትሓስብ ትኽእል ኢኻ፣ ክትምድብ ትኽእል ኢኻ፣ ከምዝን ከምትን ክትብል ትኽእል ኢኻ፣ ብዙሕ ነገር ክትመክር ትኽእል ኢኻ፣ ብዙሕ ነገር ከተምጽእ፣ ከተውርድ፣ ከተደይብ ትኽእል ኢኻ። እቲ ውጽኢት ዝኸውን ግን ካብ ብዙሕ ምሕሳብካ ኣይኮነን፣ ካብ እግዚኣብሔር እዩ። እቲ ኩሉ ነገር ክትገብር ጽቡቕ ግበሮ፣ ግን እቲ ውጽኢት ዝኸውን ግን ካብ እግዚኣብሔር እዩ። እቲ ውጽኢት ዝኸውን ካብ እግዚኣብሔር እዩ። ስለዚ ካብ እግዚኣብሔር ጽቡቕ ክኾነልና፣ ካብ እግዚኣብሔር እቲ ውጽኢት ዓወት ክኾነልና፣ ጽቡቕ ክኾነልና ኣብ እግዚኣብሔር ክንውከል የድልየና። መጽሓፍ ቅዱስ እንታይ ኢልና? ኣምላኽ እንተፈቐዶ ክንዲ ትብሉስ ኢሉ። ኣምላኽ እንተፈቐዶ ክንዲ ትብሉስ በቃ ከም ድሌትኩም ኢሉ። ስቕ ኢልኩም በቃ እዚ ክንገብር ኢና፣ እቲ ክንገብር ኢና፣ እቲ ክንገብር ኢና ትብሉ ኣለዎም። ከም ብሓይልኹም ትገብሩ፣ ከም ብዓቕምኹም ትገብሩ፣ ከም ብናትኩም ክእለት ወይ ናትኩም ነገር ትገብሩሲ ከምኡ ትብሉ ኣለኹም። ኣምላኽ እንተፈቐዶ ክንዲ ትብሉ። ስለዚ ኣምላኽ እንተፈቐዶ ማለት ኣብ ፍቓድ እግዚኣብሔር ክንውከል ከም ዘለና፣ ኣብ እግዚኣብሔር ክንምዕቆብ ከም ዘለና እዩ መጽሓፍ ቅዱስ ዝዛረበና ዘሎ። ብኹሉ ነገር ኣእዳውና ናብ እግዚኣብሔር ከነልዕል። ንምንታይ? ዓወት ምእንቲ ክኾነና። ኣብ ህይወት ዕዉት ክኸውን ዝደሊ ሰብ ህርፋን ረሲኣን እንታይ ይገብር ኢልዎ? ይንኮላለፍ ኢልዎ። ረሲኣን ክጅምሩ ይኽእሉ እዮም፣ ግን ክውድኡ ኣይክእሉን እዮም። ክጅምሩ ይኽእሉ እዮም፣ ክውድኡ ግን ኣይክእሉን እዮም። ህርፋኖም ይንኮላለፍ። በቃ ከምዚ ንፋስ ኔው ነጀው ዘብሎ ማዕበል ባሕሪ ልክዕ ከምኡ እዩ ናታቶም ነገር። ክውድኡ ኣይክእሉን እዮም። የሱስ ክርስቶስ ጎይታ እዩ። ምክንያቱ እቲ ዘወድእ እግዚኣብሔር እዩ። እግዚኣብሔር ተዘይብሎም ክውድኡ ኣይክእሉን እዮም። የሱስ ክርስቶስ ጎይታ እዩ። እግዚኣብሔር ተሊካ ግና ወይ ኣብ እግዚኣብሔር ተተወኪልካ፣ ተተደጊፍካ፣ ኣብ እግዚኣብሔር ሙሉእ ብሙሉእ ተማሕፀንካ፣ ተማዕቆብካ ዝወደቕካ ሰብ ተኾንካ ግን መጀመርታኻ እኮ ዋላ ንእሽተይ እንተኾነ መወዳእታኻ ዓብዪ ክኸውን እዩ ዝብለና መጽሓፍ ቅዱስ። እንዳዓበየ ዝኸይድ መወዳእታ እዩ ዝህሉ ሽዑ። እንዳዓበየ ዝኸይድ ጽቡቕ ነገር ናይ እግዚኣብሔር እዩ ዝህሉ። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስና ኣብዚ ዝዛረበና ዘሎ እቲ ውጽኢት ዝኸውን ናይቲ ንሓስቦ፣ ናይቲ ንገብሮ፣ ናይቲ ንተግሆ፣ ናይቲ ኩሉ ካብ እግዚኣብሔር እዩ ኢልና። እቲ ውጽኢት ዝኸውን ካብ እግዚኣብሔር እዩ። ስለዚ ንእግዚኣብሔር ቀዳማይ ግበሮ። ንእግዚኣብሔር ተማዕቆቦ፣ ኣብ እግዚኣብሔር ተደገፍ። ዓወት ካብ እግዚኣብሔር ጥራሕ ስለ ዝኾነ ናብ እግዚኣብሔር ጥራሕ እብል ኣሎ መጽሓፍ ቅዱስ። ብኻልእ ክመጽእ ዝኽእል ዓወት የለን። ካብ እግዚኣብሔር ጥራሕ እዩ ዝመጽእ ዓወት። ኩሉ ሳዕ ክንሓስቦ ዝግባኣና ንሱ እዩ። ኣብ ኩሉ መገድኻ ንዕኡ ሕሰብ ኢልና። ኣብ ኩሉ መገድኻ ብኹሉ ምእንቲ ዓወት ክኾነልካ፣ ብኹሉ ምእንቲ ጽቡቕ ክኾነልካ፣ ብኹሉ ምእንቲ ምቕናዕ ምክውዋን ክኾነልካ፣ ኣብ ኩሉ መገድኻ ንዕኡ ሕሰብ፣ ንዕኡ ሕሰቦ። ኣብ ልቦናኻ ኣይትጸጋዕ፣ ባዕለይ ይፈልጥ ኣይትበል። ገለ ነገር ኣብ ርእሴኻ ትውከሎ ነገር ኣይሃልኻ ኢልና መጽሓፍ ቅዱስ። ዓወት ዝኸውን ካብ እግዚኣብሔር እዩ። ኣብ ኩሉ መገድኻ ንዕኡ ሕሰብ ኢሉ። ኣብ ኩሉ መገድኻ ምቕናዕ ምእንቲ ክኸውን፣ ምሽርታት ዘይብሉ ምእንቲ ክኸውን፣ ኣብኡ ተማዕቆብ፣ ኣብኡ ተወከል ኢልና። ዓወት ካብ እግዚኣብሔር እዩ። ነቲ ጎንኹም ዘሎ ዓወት ካብ እግዚኣብሔር እዩ በልዎ። ዓወት ካብ እግዚኣብሔር እዩ። የሱስ ክርስቶስ ጎይታ እዩ። ኣብ ዮሃንስ ሓደ መጽሓፍ ቅዱስ ዝዛረበና ሓሳብ ኣለዎ። ዮሃንስ ምዕራፍ 10 ጥቕሲ 29 ስጋብ 30። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ሓደ እኮ ክምንዝዐን ዝኽእል የልቦን። ኣነን ኣቦን ሓደ ኢና እንዳበለ ይዛረብ። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ሓደ እኮ ክምንዝዐን ዝኽእል የልቦን ኢሉ ብዛዕባ እተን ኣባጊዕ እዩ ዝዛረብ ዘሎ። ኣባጊዐይ ድምፀይ ይሰምዓ እንዳበለ ምዕራፍ 10 ብዛዕባ እተን ኣባጊዕ እዩ ዝዛረብ። እተን ናቱ ዝኾነ ኣባጊዕ ድምፀይ ይሰምዓ፣ ድምፂ ካልእ እንተሰምዓ ካብኡ ይጋልባ እንዳበለ እዩ ዝዛረብ። ኣነ እየ ዝጓስየን፣ ኣነ እየ እቲ ደገ ናይተን ኣባጊዕ፣ ብኣይ እየን ዝኣትዋ ዝወፃ፣ ኣነ እየ እቲ ደገ፣ ኣነ እየ እቲ ማዕፆ፣ ብዘይ ብኣይ ክኣትዋን ክወፃን ኣይክእላን እየን። ብኻልእ ክኣቱ ዝደሊ ግና ንሱ ሰራቕን ጉሒላን እዩ እንዳበለ ብዛዕባ እተን ኣባጊዕ እዩ። ሰራቒ ብጀካ ክሰርቕን ክሓርድን ከጥፍእን ንኻልእ ኢሉ ኣይመጽእን እዩ። ኣነ ግን ህይወት ምስ ተረፉ ምእንቲ ክረኽባ እተን ኣባጊዐይ ነዚ እየ ዝመጻኹ እንዳበለ ብዛዕባ እተን ኣባጊዕ እዩ ዝዛረብ ዘሎ። ስለዚ እተን ኣባጊዐይ ወይ እተን ናተይ ዝኾና ኢሉ መጽሓፍ ቅዱስ ኣቦይ ዝሃበኒ ስለ ዝኾነ፣ እሰን ድማ ኣቦይ ዝሓዘን ስለ ዝኾነ ካብ ኢድ ኣቦይ ክምንዝዐን ዝኽእል ወላ ሓደ የለን ኢሉ። ኣነን ኣቦን ከኣ ሓደ ኢና እንዳበለ ይዛረብ። ልዕል ኢልና ተርኢናዮ ኣብቲ ሓሳብ እውን እንታይ ኢሉ? ኣቦይ ካብ ኩሉ ይዓቢ ስለ ዝኾነ ኢልዎ ኣሎ። ኣቦይ ካብ ኩሉ ይዓቢ ስለ ዝኾነ፣ በቃ ኣቦይ ስለ ዝሓዘን ካብ ኢድ ኣቦይ ድማ ዝምንዝዐን ወላ ሓደ የለን ኢሉ። ኣነ ኸዓ ስለ ዝሓዝክዎን ካብ ኢደይ እውን ዝምንዝዐን ወላ ሓደ የለን እንዳበለ ኣነን ኣቦን ሓደ ኢና ኢሉ ይዛረብ ኣብዚ ሓሳብ እዚ። እዘን ኣባጊዕ ኣእዳወን ንጎይታ ስለ ዝሃባ እዩ ጎይታ ድማ ሒዝወን። ኣምላኽ ናይ ፍቓድ ኣምላኽ እዩ። ኣምላኽ ናይ ፍቓድ ኣምላኽ ስለ ዝኾነ ኣእዳወን ናብ እግዚኣብሔር ኣልዒለን፣ እግዚኣብሔር ድማ ንሱ ኸዓ ሒዝወን። ስለዚ እዘን ኣባጊዕ እዚኣተን ፌለር፣ ውድቀት የብለንን ይብል ኣሎ መጽሓፍ ቅዱስ። ኣይወድቃን እየን። ካብ ኢድ ኣቦይ ዝምንዝዐን ወላ ሓደ የለን። ኣይወድቃን እየን። ውድቀት ኣባታተን ኣይሰርሕን እዩ ዝብል ዘሎ። ውድቀት ኣባታተን ኣይሰርሕ፣ ኣይወድቃን እየን። ኣይንሸራተታን እየን። ኣቦይ ብኢዱ ስለ ዝሓዘን ውድቀት ክመጽእ ይኽእል እዩ። ካብ ኢድ ኣቦይ ግና ክምንዝዐን ዝኽእል ወላ ሓደ የለን እዩ። ካብ ኢድ ኣቦይ ክምንዝዐን ዝኽእል የለን። ከውድቐን ዝኽእል የለን። ከንሸራትተን ዝኽእል የለን። ኣቦይ ካብ ኩሉ ይዓቢ። ስለዚ ዝመጸ ሓይሊ ካብ ኣቦይ ዝሕይል ወላ ሓደ የለን። ክመጽእ ይኽእል እዩ። እቲ ዝዓበየ ሓይሊ ግን ናይ ኣቦይ ሓይሊ ስለ ዝኾነ ክስዕር ዝኽእል ወላ ሓደ ዓይነት ሓይሊ የለን ኣብ ቅድሚ ኣቦይ እዩ ዝብል ዘሎ። ኣብ ቅድሚ ኣቦይ ክዕወት ዝኽእል ወላ ሓደ የለን። ክስዕር ዝኽእል ወላ ሓደ የለን። ኣቦይ ካብ ኩሉ ይዓቢ። ውድቀት ኣባታተን ኣይሰርሕን እዩ ዝብል ዘሎ። ንሳተን ኣእዳወን ኣልዒለን፣ ጎይታ ድማ ንሱ ኸዓ ኣቦ ኸዓ በእዳዉ ሒዝወን። ስለዚ ኣብ ኢድ ኣቦይ እየን ዘለዋ ኢሉ ይዛረብ። ስለዚ ዓወት ኮይንለን ዘሎ። ስለዚ እየን ዘይወድቃ። ስለዚ እየን ዘይንሸራተታ። የሱስ ክርስቶስ ጎይታ እዩ። እንተዘይኮይኑ ግና ኣብ ኢድ እግዚኣብሔር ተዘይተማዕቂበን ግን ኩሉ ሳዕ ክወድቃ ይኽእላ እየን። ዝመጸ ሓይሊ ክምንዝዐን ይኽእል እዩ። ዝመጸ ሓይሊ ኔው ነጀው ከብለን ይኽእል እዩ። ከንከራትተን ይኽእል እዩ። የሱስ ክርስቶስ ኣብ ዮሃንስ ክዛረብ ከሎ፣ ቀዳማይ ዮሃንስ መጽሓፍ ቅዱስና ከምዚ ኢሉ ኣሎ። ካብቲ ምሳታቶም ዘሎስ እቲ ምሳና ዘሎ ይዓቢ ስለ ዝኾነ ድሮ እንታይ ጌርኩም ኢኹም ኢሉ? ስዒርኩሞም ኣለኹም ኢሉ። ስዒርኩሞም ኣለኹም። ስዒርኩሞም ኣለኹም ኢሉ። እቲ ዓብዪ ዝኾነ ጎይታ ምሳና ስለ ዘሎ ብኡ ስዒርኩም ኢኹም ይብለና መጽሓፍ ቅዱስ። ብኡ ተዓዊትኩም ኢኹም ይብለና መጽሓፍ ቅዱስ። ብኡ ስዒርኩም፣ ብኡ ኢና ንስዕር። ብኻልእ ኣይንስዕርን ኢና። ብኻልእ ኣይንዕወትን ኢና። ንዕወተሉ መገዲ ወላ ሓደ የለን። ንዕወተሉ መገዲ ወላ ሓደ የለን። ሓንቲ ምስላ ነይራ። ምስላ ድያ ናይ ብሓቂ ድያ ተፈጺማ ኣይተፈጸመትን I don't know። ግን ብዙሓት ከምኡ ክብሉ ሰሚዐ ኣለኹ። ገለ ሰባት ክዕድጉ ኢሎም ንኸተማ ከይዶም ኢሎሞም። ሕጂ ሓደ ሓዉ መገዲ ረኺብዎም። ምስ ረኸቦም፣ ናበይ ደኣ ትኸዱ ኣለኹም ኢሎም። ካብዚ ክንዕድግ ከብቲ ገለ ንኸይድ ኣለና ኢሎሞ። ዋእ፣ እንታይ ደኣ ኣምላኽ ተፈቐዶ ክንዲ ትብሉሲ፣ ስቕ ኢልኩም ገለ ኢልዎም። ንሳቶም ከኣ፣ ዋእ፣ ነዚ ምግዛእ ደኣ እንታይ ኣድልይዎ? ነዚ ምግዛእ ኩልኻ በቃ ፍቓድ ኣምላኽ፣ ፍቓድ ኣምላኽ ክትብል በቃ ስቕ ኢልካ ኩሉ ገለ ኢሎሞ። ኦኬ በሉ ሕራይ ገለ ኢልዎም። ተፈላልዮም፣ ወይ ተዘራሪቦም ተፈላልዮም። ደሓር ሰረቕቲ ረኺቦሞም። ሰረቕቲ ረኺቦም ገንዘቦም ሰሪቖሞም። ወላ ሓንቲ ነገር ክገብሩ ይከኣሉን ማለት እዩ። ደሓር ክምለሱ ከለዉ ኣብ መገዲ ነቲ ሓዊ ረኺቦሞ። ነቲ ሓዊ ምስ ረኸብዎ፣ ኣበይ ደኣ እንታይ ደኣ ገለ ኢልዎምሲ፣ ዋእ ኣምላኽ እንተፈቐዶስ ንገዛ ንኸይድ ኣለና ኢሎሞ። ኣምላኽ ተፈቐዶ ወላ ነታ ገዝኦም ፈሪሆማ ደሓር። ምዕዳግ ትረፍ፣ ካልእ ማልእ ትረፍሲ፣ ወላ ካልእ ማልእ ትረፍ፣ ነታ ገዛ እውን ፍቓድ ኣምላኽ ተድሊ እያ። ኣምላኽ እንተፈቐዶ፣ ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ስለዚ ኣምላኽ ጥራሕ እዩ ዓወት ክህብ ዝኽእል ንሰብ። ብዘይካ ኣምላኽ ካልእ ዓወት ክህብ ዝኽእል ወላ ሓደ የለን። ኣብ እግዚኣብሔር ምምዕቋብና ጥራሕ እዩ ዓወት ከምጻልና ዝኽእል። ኣብ እግዚኣብሔር ምድጋፍና ጥራሕ እዩ ጽቡቕ ነገር ከምጻልና ዝኽእል። ስዒርኩም ኣለኹም ዝብለና እቲ ሰዓሪ ዝኾነ ጎይታ ምሳና ስለ ዘሎ ጥራሕ እዩ። የሱስ ክርስቶስ ጎይታ እዩ። ብዘይ ብኡ ግና ካልእ ዓወት ክኾነልና ዝኽእል ወላ ሓደ ኣብ መጽሓፍ ቅዱስ ከም ዘየለ ጽቡቕ ገይሩ እዩ ዝነግረና። ናይ ንጉስ ዮሳፋጥ ኣብ መጽሓፍ ቅዱስና ሓደ ታሪኽ ኣሎና። ሞኣብን ዓሞንን ናብኡ ከም ዝመጹ፣ ክወርዎ ኢሎም ንጉስ ይሁዳ፣ መጽሓፍ ቅዱስና ይነግረና። ክወርዎ ኢሎም መጺኦም፣ ክልተ ነገስታት እዮም ክወርዎ ኢሎም መጺኦም ዘለዉ። ንሱ ኸኣ በይኑ እዩ ዘሎ፣ ንጉስ ዮሳፋጥ። ክወርዎ ኢሎም ንጉስ ይሁዳ ብክልቲኡ ሸነኽ ምስ መጽዎ፣ ብዙሓት ኮይኖም ምስ መጽዎ፣ ፈሪሁ፣ ናብ እግዚኣብሔር ኣምላኹ ድማ ኣእዳዉ ኣልዒሉ። ወእግዚኣብሔር ኢሉ፣ እንታይ ድኽወን ደሎ? በጃኻ ርድኣኒ፣ በጃኻ ደግፈኒ ኢሉ ጾምን ጸሎትን ከም ዝኣወጀ፣ ቆልዑቶምን ዓበይቶምን ኩሎም ናብ እግዚኣብሔር ተመሊሶም ከም ዝጾሙ፣ ኣብ ቅድሚ እግዚኣብሔር ኡይ ከም ዝበሉ መጽሓፍ ቅዱስና ይነግረና። ከምዚ ኢሎም እንዳጸለዩ ከለዉ፣ እዞም ንጉስ፣ እዞም ክልተ ነገስታት እዚኣቶም ገርመኩም፣ ኣብኡ ባዕሉ ክጽሊ ከሎ ጠቒሱሎ፣ እግዚኣብሔር ነዚኦም ክፉእ ከም ዘይገበርናዮም ርአ፣ ብዘይ ገለ ነገር ተተናኺሎምና ከም ዘለዉ ንስኻ ርአ እንዳበለ ኣብኡ ጸልዩ ኣሎ። ቅድሚ ሕጂ ካብ ግብፂ ወፂኦም ክሓልፉ ከለዉ ነዞም ክልተ ነገስታት እዚኣቶም እግዚኣብሔር ከይትኣትዉ ምድሮም ከይትትንክፉ ዜርኩም ሕለፉ ስለ ዝበሎም ኣይተንከፍዎምን። ካብ ምድሪ ግብፂ ወፂኦም ናብ ከነኣን ክሓልፉ ከለዉ ደቂ እስራኤል ነዞም ነገስታት እዚኣቶም ኣይተንከፍዎምን። ንኻልኦት ክተናኽፉ ከለዉ፣ ንብዙሓት ካልኦት ከጥፍኡ ከለዉ፣ ነዚኦም ግን ከይትትንክፎም ስለ ዝበሎም እግዚኣብሔር ከይተንከፍዎም ብኻልእ ዜሮም ኮለል ኢሎም እዮም ሓሊፎም። ኣይተንከፍዎምን፣ ግን ብዘይገለ ነገር ክተናኾልዎም ከጥፍእዎም ኢሎም ንኽፍኣቶም ተመኻኺሮም መፂኦም። ስለዚ ወእግዚኣብሔር ዘክር እንዳበለ ኣብ ቅድሚ እግዚኣብሔር ክጽሊ ከሎ፣ እዳው ናብ ኣዝዩ መሪርዎ፣ ኣዝዩ በርቲዕዎ ስለ ዝነበረ፣ ወእግዚኣብሔር ኢሉ ብጾምን ጸሎትን ንሱን ህዝቡን ቆልዑትን ዓበይትን ኩሎም ኣብ ቅድሚ እግዚኣብሔር ኡይ ከም ዝበሉ መጽሓፍ ቅዱስና ይነግረና። ናብ እግዚኣብሔር ምድጋፎምን ምውካሎምን ኣዝዮም ምስ ኣብዝሑ፣ ሓደ ሽዑ ካብቶም ሌዋውያን ዝነበሩ መንፈስ እግዚኣብሔር ወሪድዎ። መንፈስ እግዚኣብሔር ብኡ ገይሩ ክዛረብ ጀሚሩ። እግዚኣብሔር ይብል ኣሎ ኢልዎ። እግዚኣብሔር ይብል ኣሎ፣ ሎሚ ዓወት ክኸውን ኢሉ። ዓወት ክኸውን እዩ፣ ክንዕወት ኢና፣ ጸላኢ ኣይከጥቅዓናን እዩ፣ ከምኡ ኣይክኸውን ኢሉ። ብግልባጥ እቲ ዝፈርህዎ ዘለዉ ዓወት ከም ዝኸውን፣ እግዚኣብሔር ጽቡቕ ነገር ከም ዝገብረሎም ብመንፈስ እግዚኣብሔር ተመሊኡ ተዛሪብዎም። ንጉስ ዮሳፋጥ ሽዑ ተንሲኡ፣ ብሓጎስ ተመሊኡ፣ ተባሪኹ፣ ደስ ኢልዎ ተንሲኡ፣ በቃ በሉ ሕጂ ንውግእ ንዳሎ ኢልዎም። ንውግእ ንዳሎ፣ ክንዕወት ኢና ኢልዎም። መዘምራን ልብስኹም ልበሱ ኢልዎም። መዘምራን ኣብቲ ቅድሚት ኪዱ፣ በቃ ኩሉ ህዝቢ ኸኣ ብድሕሪኦም ይሸብሽብ የምልኽ፣ እቶም መዘምራን ድማ ይምርሑና ኢሉ። ምክንያቱ እግዚኣብሔር ቃል ስለ ዝሰደደ፣ ዓወት ክኸውን እዩ ስለ ዝበለ፣ ስለዚ በቃ እግዚኣብሔር ዓወት ክኸውን እዩ ስለ ዝበለ፣ እግዚኣብሔር እዩ ዓወት ዝህብ። ንእግዚኣብሔር ምእማኑ ረእይዎ። ዮሳፋጥ ንእግዚኣብሔር ምውካሉ ረእይዎ። ኣብ እግዚኣብሔር ምድጋፉ ረእይዎ። ውግእ መጸካ ኣሎ እንዳበሎ ክልተ ነገስታት ካብኡ ዝበዝሑ ኣዝዮም ዘፍርሁ ሲ፣ ነገር ግን እሱ ቃል ምስ መጸሉ፣ እግዚኣብሔር ልቡ ምስ ኣዕረፎ፣ እግዚኣብሔር ምስ ተዛረቦ በቃ ኢሉ ንእግዚኣብሔር ኣሚንዎ። እግዚኣብሔር ተዛሪቡ እዩ እሞ ስለዚ በቃ ዓወት ክኸውን ኢሉ። ምድሓን ናይ እግዚኣብሔር እዩ። ምድሓን ናይ እግዚኣብሔር ስለ ዝኾነ በቃ እግዚኣብሔር ዓወት ክህብ እዩ። ስለዚ መዘምራን ንዕሞ ተዳለዉ፣ ቅድሚት ኪዱ። በቃ ሓንቲ ፍልጥቲ ዝኾነት መዝሙር ናይ ደቂ እስራኤል ኣላ። ምሕረቱ ንዘለኣለም ይነብር እሞ ንኣምላኽ እንታይ ግበርዎ? ኣመስግንዎ ትብል። እዚ መዝሙር እዚ እንዳዘመሩ ንቕድሚት ክኸዱ መጽሓፍ ቅዱስ ከም ዝኣዘዞም እዩ ንጉስ ዮሳፋጥ መጽሓፍ ቅዱስ ይነግረና። ከምልኹ ክዝምሩ ጀሚሮም፣ ምሕረቱ ንዘለኣለም ይነብር እሞ ንኣምላኽ ኣመስግንዎ፣ ምሕረቱ ንዘለኣለም ይነብር እሞ እንዳበሉ ንእግዚኣብሔር ስለ ምሕረቱ እንዳመስገንዎ እንዳሸብሸቡ ቅድሚት ክሓልፉ ከለዉ፣ እቲ መዝሙር እንዳቐረበ ክመጽእ ከሎ እቶም ይነግረና መጽሓፍ ቅዱስ ካልኦት ድቡቓት እግዚኣብሔር ከም ዘጽንሓሎም እሞ እቶም ድቡቓት ምሳታቶም ከም ዝተዋግኡ እሞ ከም ዝቐተልዎም መጽሓፍ ቅዱስ ይነግረና። ንሓድሕዶም እቶም ክልተ ነገስታት ወተሃደራቶም ኩሎም ድማ ክሳዕ ዝጠፍኡ ተሓጋገዙ ይብለና። ተሓጋጊዞም። ንምንታይ ተሓጋጊዞም መስለኩም? ንኽጣፍኡ፣ ንኽጣፍኡ ሲ ተሓጋጊዞም ክልቲኦም። ተሓጋጊዞም ክልቲኦም ተጣፍዮም። ከጥቅዑ ኢሎም ክልቲኦም ዝመፁ እግዚኣብሔር ኣብኡ ምዝባዕ ገይሩሎም ንሓድሕዶም ተዛቢዖም። ንሓድሕዶም ተዛቢዖም በቃ ስጋዕ ዝጣፍኡ ፈጺሞም ከም ዝተሓጋገዙ መጽሓፍ ቅዱስ። ንምጥፋእ ተሓጋጊዞም። ንገዛእ ርእሶም ማለት እዮም። ንምጥፋእ ንገዛእ ርእሶም ተሓጋጊዞም። እግዚኣብሔር ከምዚ ገይሩ ኣዋቂዑ ወላ ሓንቲ ዓወት ከም ዘይብሎም በቃ ከይዶም ሽዑ ደቂ እስራኤል ምርኮ በቃ እንዳዘመሩ ጌርካለይ ኢኻ እሞ ዓብዪ ነገር እናበሉ ምርኮ ክዘምቱ ጀሚሮም። በቃ ምርኮ እዚ በዚ ምርኮ በዚ ካልእ እንዳ ዓተሩ ብብዙሕ ምርኮ ብብዙሕ ዓወት ከም ዝተመልሱ መጽሓፍ ቅዱስ ይነግረና። ዓወት ዝህብ እግዚኣብሔር ኣምላኽ እዩ። ብዝሒ ሰራዊት ኣይኮነን፣ ሰይፊ ኣይኮነን። ፈረስ ንምድሓን ኮንቲ ኢልዎ። ንምድሓን እግዚኣብሔር እዩ ዝጠቅም። ንምድሓን እግዚኣብሔር እዩ ዝጠቅም። ንዓወት እግዚኣብሔር እዩ ዝጠቅም። እግዚኣብሔር እዩ ዘድሊ ንህይወት። ኩሉ ሰዓብ ኩሉ የሱስ ክርስቶስ ጎይታ እዩ። በካይዳ ሰብ ኣይሕጎስን እዩ ኢልዎ። ምኽንያቱ ዓወት ዝህብ እግዚኣብሔር እዩ። በካይዳና ኣይኮናን ንዕወት። ብሓይሊ ፈረስ ወይ ሰረገላ ኣይኮናን ንዕወት፣ ብእግዚኣብሔር ኢና ንዕወት። ስለዚ ኣብኡ ክምዕቆቡ ከም ዘለዎም መጽሓፍ ቅዱስ ከም ዝነግረና፣ ኣብኡ ተማዕቂቦም ድማ ምሉእ ዝኾነ ዓወት ከም ዝረኸቡ መጽሓፍ ቅዱስ በዚ ሓሳብ እዚ ጽቡቕ ገይሩ ይነግረና። ዓወት ካብ እግዚኣብሔር ጥራሕ እዩ። እንታይ ኣሎ ዝኸብደና ኣይፈልጥን። እንታይ ኣሎ ዝጨንቀና ኣይፈልጥን። እንታይ ኣሎ በቃ ሽንክርክር ዝበለ ነገራት ኣይፈልጥን። ኣብ እግዚኣብሔር ግን ኣይከኣልን እዩ ዝበሃል ነገር የለን። እግዚኣብሔር ግን ይኽእል እዩ። ማርያም እዚ ከመይ ኢሉ ክኾነለይ ኢላቶ። እዚ ከመይ ኢሉ ክኸውን? ከመይ ኢሉ ኢላቶ። ሰብኣይ ከይፈለጥኩ ሃው ኢላቶ። ከቢድዋ ንምርድኡ ጭንቂ ኮይንዋ። ኣብ ቅድሚ እግዚኣብሔር ግን ቀሊል እዩ። ክብሪ ንኣምላኽ ይኹን። እዚ ኣብ ቅድሚ እግዚኣብሔር እንታይ እዩ? ቀሊል እዩ። ኣብ ቅድሚ እግዚኣብሔር ቀሊል እዩ። ኣብ ቅድሚ እግዚኣብሔር ቀሊል እዩ። እግዚኣብሔር ክገብር ይኽእል እዩ። ንሕና ኣብኡ ክንውከል ክንምዕቆብ ጥራሕ እዩ ዝደሊ እግዚኣብሔር። ዓወት ብኡ ጥራሕ ከም ዝኾነልና ክንፈልጥ ክንርዳእ ጥራሕ እዩ ዝደሊ እምበር ኣብ ቅድሚ እግዚኣብሔር ቀሊል እዩ። እንታይ ኣሎ ዝኸብደና? እንታይ ኣሎ ዝጨንቀና? እንታይ ኣሎ ዓቐበት ዝኾነና? ኣንታ ጎቦ ኣብ ቅድሚ ዘሩባቤል ጎልጎል ክትከውን ኢኻ ዝተባህለሉ እንታይ ኣሎ ጎቦ ኮይኑ ብቅድሜና ፈጺሙ ዘጸልመተና እንታይ ይህሉ ኸውን? ፈጺሙ ኣይከኣልን እዩ፣ ኣይስገርን እዩ፣ ኣይብጻሕን እዩ እንብሎ ነገር እንታይ ይህሉ ኸውን? ኣብ ቅድሚ እግዚኣብሔር ቀሊል እዩ። ነቲ ብጎንኹም ዘሎ ኣብ ቅድሚ እግዚኣብሔር ቀሊል እዩ በልዎ። ደጊምኩም እስኪ ኣብ ቅድሚ እግዚኣብሔር ቀሊል እዩ በልዎ። ኣብ ቅድሚ እግዚኣብሔር ቀሊል እዩ። ቀሊል እዩ። ኣብ ቅድሚ እግዚኣብሔር ንዓና እዩ ደኣ ዝኸብደና እምበር ንእግዚኣብሔር ኣይጨንቆን እዩ። ገለ ከም ዝጨንቆ ብኢድ ሰብ እንታይ ኣይገብርን ይብለና መጽሓፍ ቅዱስ። ገለ ከም ዝጨንቆ ደገፍናህን ኣይደልን እዩ። ሓገዝናህን ኣይደልን እዩ። እግዚኣብሔር ኣብኡ ምውካልና ጥራሕ እዩ ዝደሊ። እግዚኣብሔር እዩ እቲ ዓወት ዝህብ ኣምላኽ፣ ነገር ኩሉ ጽቡቕ ዝገብር ኣምላኽ ንሱ ጥራሕ እዩ። ግዴዎን ክመርሕ መሪሑ ንውግእ ክወፅእ ከሎ እዚ ህዝቢ በዚሑ ኣሎ እሞ ድሓር ምስ ተዓወተ ብቕልጽመይ በርታዕኩ ብሓይለይ ሰዓርኩ ምእንቲ ከይብል ኣጉድሎ ኢልዎ። ኣጉድሎ ነዚ ህዝቢ። ሽዑ ፈራህ እንተሎ፣ ገለ ወለል ዝበሎ ኣብራኹ እንተልዩ ይመለስ፣ ጸገም የለን፣ ዓወት ብእግዚኣብሔር ጥራሕ እዩ ዝኸውን ኢልዎ። ስለዚ ዋ ምፍራህ ደኣ ፈሪህና ደይልካልና ኢኻ እምበረይ ቃልካ ከይነዕብር ኢሎም ብዙሓት ተመሊሶም። 10,000 ተሪፎም። እንደገና እዚኦም እውን በዚሖም ኣለዉ ኢልዎ እግዚኣብሔር። ናብቲ ሩባ ኣውርዶም ኣብኡ ክፈልየልካ ኢልዎ። 300 እግዚኣብሔር ፈሊሉ። በዞም 300 ገይረ ዓወት ክገብር እየ። ኣነ ዓወት ክገብር እየ ኢልዎ። የሱስ ክርስቶስ ጎይታ እዩ። ዓወት ገይሩ እግዚኣብሔር፣ ጽቡቕ ገይሩ እግዚኣብሔር፣ ሰናይ ነገር ገይሩ እግዚኣብሔር። ሽዑ እቶም ዝሰዓሩ እንታይ ኢሎም መስለኩም? በቃ እዚ ኩሉ ምርኮ ምስ ማረኹ ገለሲ፣ እዚ ነቶም ብድሕሪት ዝተረፉ ክኸውን የብሉን፣ ድሓር ተሪፎም እንዲዮም ገለ መለ ኢሎምሲ እንታይ ዝበሃል ገይሮም? ዓወት ዝሃበ መን እዩ? እሶም ኣይኮኑን። እሶም ይመሲልዎም። ካብዚ ምርኮሲ ንኩላህና ኣይንምቀልን፣ ንዓና ጥራሕ ገለ ዓይነት ክብሉ ጀሚሮም። እቲ ዓወት ዝሃበ እግዚኣብሔር እምበር ንሳቶም ኣይኮኑን። እሶም ብቁጽሪ 300 እዮም ነይሮም። 300 እዮም ነይሮም። ዓወት ዝሃበ እግዚኣብሔር እዩ። የሱስ ክርስቶስ ጎይታ እዩ። ዓወት ዝሃበ እግዚኣብሔር እዩ። ኩሉ ሳዕ ክንዕወት ከለና ከነስተውዕሎ ዘለና ዓወት ዝሃበ እግዚኣብሔር ምዃኑ። ክንዕወት ከለና ኣብ ኩሉ ነገር ዋይ ከምዚኣ ምስ ገበርኩ እኮ እየ ተዓዊተ፣ ከምዚኣ ምግባረይሲ ጠቒማትኒ ገለ ዘይኮነ ንእግዚኣብሔር ምውካልካ ይጠቒምካ፣ ንእግዚኣብሔር ምድጋፍካ ይጠቒምካ፣ ኣብ እግዚኣብሔር ምምዕቋብካ ይጠቒምካ። እግዚኣብሔር እዩ ዓወት ዝህብ። ከምኡ ምግባርካ ጽቡቕ ተኾነ ግና እግዚኣብሔር እዩ ነቲ ጥበብካ። ምኽሪ ኣሒቶፌል ኣይገበሮን እግዚኣብሔር። ነቲ ምኽርኻሲ ከም ዝዕወት ዝገበሮ እግዚኣብሔር እዩ። ምኽሩ ምድሪ ዘይትወድቕ ዝነበረት እግዚኣብሔር ፋሕ ከብሎ ስለ ዝፈተዎ ግን ምኽሪ ኣሒቶፌል ፋሕ ኢሉ። እግዚኣብሔር ተዘይብሉ ሰማይ ዝጠንኮረ ወላ ምኽሪ ይኹን ፋሕ እዩ ዝብል። የሱስ ክርስቶስ ጎይታ እዩ። እግዚኣብሔር ተለዎ ግን ወላ እቲ ዕሽነት ዝመስል እዚ ምኽሪ እዚ ወኻርያ ተደይባቶ ክፈርስ እዩ ኢሎሞ። ወኻርያ ተደይባቶ ክፈርስ እዩ። ወላ ኣብ ዝበጽሖ የብሉን። እንታይ እዩ ዝገብር ዘሎ? ቤት መቕደስ ክሃንጽ ሓስብ ኣሎ። እቲ ዝፈረሰ መሊሱ ክሕድሶ ሓስብ ኣሎ። ገለ ኢሎም ስሒቖሞ። ወኻርያ ምስ ደይበቶ ሰብ ምጽራር ዘድልዮ ኣይኮነን። እዚስ ኖርማል ወኻርያ ክትሓልፍ ከላ ሃደሽ ክብል እዩ ከሎ ገለ ኢሎም ኣላጊጾምሉ። የሱስ ክርስቶስ ጎይታ እዩ። ንስኻትኩም ኣብ ቅድሚ ኣብ ቤት እግዚኣብሔር ግደን ርስትን የብልኩምን ኢልዎም። ኣምላኽ ሰማይ ከቕንዓልና እዩ። ንሕና ባረቱ ድማ ተንሲእና ክንዓይ ኢና ኢልዎም። ኣምላኽ ሰማይ ከቕንዓልና እዩ። ንሕና ባረቱ ግና ተንሲእና ክንዓይ ኢና፣ ከስልጠልና እዩ ድማ ኢሉ። የሱስ ክርስቶስ ጎይታ እዩ። ስለዚ ብእግዚኣብሔር ጥራሕ እዩ ዓወት ዝኸውን። ብእግዚኣብሔር ጥራሕ እዩ ጽቡቕ ዝኸውን። ካብ እግዚኣብሔር ጥራሕ ተዘይኮይኑ ካብ ርእሲኡ ዝኾነ ወላ ሓደ ሰብ የለን። ካብ ገዛእ ርእሱ ዝኾነ፣ ካብ ዓቕሙን ብልሓቱን ዝኾነ ወላ ሓደ ሰብ የለን። ዘዳግም መጽሓፍ ቅዱስ ከምዚ ይብለና፣ ምዕራፍ 20 ጥቕሲ 4፣ "ኦ እስራኤል ስማዕ፣ ሎሚ ምስ ጸላእትኹም ክትዋግኡ ቀሪብኩም ኢኹም። እቲ ምእንቲ ከድሕነኩም ምስ ጸላእትኹም ክዋጋእ ምሳኻትኩም ዝኸይድ ከኣ እግዚኣብሔር ኣምላኽኩም እዩ እሞ፣ ልብኹም ኣይሸበር፣ ኣይትፍርሁ፣ ኣይትሰንብዱ ድማ፣ ኣብ ቅድሚኦም እውን ኣይትጃጅዉ" ኢሉ። የሱስ ክርስቶስ ጎይታ እዩ። እቲ ምእንቲ ከድሕነኩም ምስ ጸላእትኹም ክዋጋኣልኩም ምሳኻትኩም ዝኸይድ እግዚኣብሔር ኣምላኽኩም እዩ። ምሳኻትኩም ኮይኑ ዝዋጋእ እግዚኣብሔር እዩ። ምስቲ ትሰድዎ ሴፍ ከይዱ ክዕወት ዝገብሮ፣ ኣብቲ ክበጽሖ ዝግብኦ፣ ከምቲ ክኸውን ዝግብኦ ዝገብሮ እግዚኣብሔር እዩ ኢሉ። ደቂ እስራኤል ካብ ግብፂ ክወፁ ከለዉ ታዕሊም ዝፈልጥዎ ኣይነበሩን። ውግእ ተሰሊፎም ኣይፈልጡን እዮም። ሰይፊ ሒዞም ተዋጊኦም ኣይፈልጡን እዮም። ሓንቲ መዓልቲ ግን ተሳዒሮም ኣይፈልጡን እዮም። ካብ እግዚኣብሔር ክዓልዉ ከለዉ ርግፅ ዝሰዓሩ ነይሮም። ምስ እግዚኣብሔር ኮይኖም ግን ሓንቲ መዓልቲ ተሳዒሮም ኣይፈልጡን እዮም። ክእለት ስለ ዝነበሮም ኣይኮነን፣ ዓቕሚ ስለ ዝነበሮም ኣይኮነን፣ ፍሉይ ዝኾነ ጥበብ ታዕሊም ስለ ዝነበሮም፣ ፍሉያት ዝኾኑ ጀነራላት ስለ ዝነበርዎም ኣይኮነን። ኣብ ዝዕወትዎ ዝነበሩ ክንደይ ነገስታት ዘፍርሁ፣ ምድሪ ራዕራዕ ዘብሉ ዝነበሩ እግዚኣብሔር ምሳታቶም ስለ ዝነበረ እዩ። እግዚኣብሔር ጥራሕ እዩ ዓወት ክህብ ዝኽእል። ስለዚ ኣብዚ እንታይ ኢልዎም? እግዚኣብሔር እዩ። ሙሴ ክዛረቦም ከሎ እግዚኣብሔር ኣምላኽ ምሳኻትኩም እዩ፣ ኣይትጀጅዉ ኢልዎም፣ ኣይትፍርሁ። ከም ባዕልኻትኩም እትገብሩ ኾንኩምሲ ንገዛ ርእሲኹም እንዳጠመትኩም ኣይትበልዑ፣ ኣይትወሓጡ፣ ኣይትትረፉ፣ ኣይትውደቑ፣ ገዛ ርእሲኹም ኣይትረኣዩ ይብሎም ኣሎ። ገዛ ርእሲኹም ኣይትረኣዩ፣ ንእግዚኣብሔር ጥራሕ ረኣዩ። ብእግዚኣብሔር እዩ ዓወት ዝኾነልኩም፣ ብእግዚኣብሔር እዩ ጽቡቕ ዝኾነልኩም ይብሎም ኣሎ። እግዚኣብሔር ኣምላኽ ምሳኻትኩም ክወጽእ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር እዩ ዓወት ዝህብ። ካልእ ተስፋ የማን፣ ካብ ምብራቕ ኣይኮነን ዓወት፣ ካብ ምዕራብ ኣይኮነን ዓወት፣ ካብ የማን ጸጋም፣ ካብ ላዕሊ ታሕቲ ኣይኮነን ዓወት። ዓወት ካብ እግዚኣብሔር እዩ። ካብ ወላ ሓንቲ፣ ካብ እግዚኣብሔር ጥራሕ እዩ ዓወት። ስለዚ ኣብዚ መጽሓፍ ቅዱስ ዝነግረና ዘሎ እያሱ ክዕወቱ እንድሕር ደኣ ኮይኖም፣ ኣሚን፣ ሙሴ ዝነግረና ዘሎ ክዕወቱ እንተ ደኣ ኮይኖም ዘዳግም ክላበዎም ከሎ መወዳእታ ናብ እግዚኣብሔር ክምዕቆቡ ከም ዘለዎም፣ ናብ እግዚኣብሔር ክውከሉ ከም ዘለዎም፣ ብዘይካ እግዚኣብሔር ካልእ ዓወት ክህቦም ዝኽእል ወላ ሓደ ከም ዘየለ መጽሓፍ ቅዱስ ይነግሮም ኣሎ። የሱስ ክርስቶስ ጎይታ እዩ። ኩሉ ሳዕ ክንሓስቦ ዝግባኣና እዚ እዩ። ካብዚ ሓሳብ እዚ ክንዝንብል ኣይግባኣናን እዩ። ብእግዚኣብሔር ጥራሕ እዩ ዓወት ዝኾነን። ኣብ ልቦናኻ ኣይትጸጋዕ ኢሉ። ኣብ ናትካ ገለመለ ኣይትጸጋዕ። ንሱ እቲ ምኽርኻ ድዩ፣ እቲ ኣነ ገይረ ትብሎ ኩሉ ነገራት ዓወት ክህልዎ ዝገበረ እግዚኣብሔር እዩ። መጽሓፍ ቅዱስ ይነግረና። ተዘይኮይኑ ግና ክንዲ ዝመኸርካ ምኽሪ፣ ክንዲ ዝተምሃርካ ትምህርቲ፣ ክንዲ ዝተፈለጥካ ፍለጥ፣ ክንዲ ዝገበርካ ግበር፣ ክንዲ ዝሃለወ ይሃሉኻ ኩሉ ነገር እግዚኣብሔር ተዘይብሉ ግና ወላ ሓንቲ ነገር ዓወት ዝበጽሕ ወላ ሓደ የለን። መጽሓፍ ቅዱስ ይነግረና ሓደ ግዜ ካብ እግዚኣብሔር ዓልዮም ደቂ እስራኤል ካህን ኤሊ ዝነበረሉ ግዜ ማለት እዩ። ካብ እግዚኣብሔር ዓልዮም። ምክንያቱ ኣብ ቤት መቕደስ ብዙሕ ዝኾነ ጌጋታት ይግበር ነይሩ። በቃ ከም ደስ ዝበሎም በቃ ከዱ ነይሮም። ብዙሕ ፋሕ ኢልዎም ናይ እግዚኣብሔር ነገር። እግዚኣብሔር ድማ መጠንቀቕታ ሂቦም ሓንሳብን ክልተ ሳዕን ክሰምዑ ግን ኣይከኣሉን። ኣብ ውግእ ወፊሮም፣ ውግእ ተላዒልዎም። ኣብ ውግእ ምስ ወፈሩ ከም ቀደሞም ዘለዉ መሲልዎም፣ በቃ ውግእ ድሕሪኡ ሞር ዓወት ክኾነልና ምእንቲ ታቦት ይምጻእ ተባሂሉ። ታቦት እውን መጺኡ። ታቦት መጺኡ ብዙሕ ጫውጫውታ ኮይኑ፣ ብዙሕ ጫውጫውታ። በቃ እቲ ጫውጫውታ ዝነበረ ኣዝዩ ነቶም ሰፈር ጸላእቶም ብኔው ዝነበሩ ክሳዕ ዝስማዕን ክሳዕ ዘፍርሆምን ክሳዕ ዘርዕዶምን ክሳዕ በድበድ ዘብሎምን ኣዝዩ ብርቱዕ ዝኾነ ድምፂ ከም ዝነበረ እቲ ድምፂ መጽሓፍ ቅዱስ ይነግረና። ሽዑ ኢሎም ታቦት እግዚኣብሔር ናብ ሰፈር መጺኡ እሞ መን ኮን ኣብ ቅድሚ ደቂ እስራኤል ጠጠው ክብል ኢሎም ጠፋእና ኢሎም። ምክንያቱ ናይ እግዚኣብሔር ክብሪ መጺኡ፣ ናይ እግዚኣብሔር ሓይሊ መጺኡ፣ መን ኣብ ቅድሚኦም ጠጠው ክብል ኢሉ። ግን ርግጽ እግዚኣብሔር ኣብ ማእከሎም ኣይነበረን። እቲ ድምፂ ድምፂ ጥራሕ እዩ ነይሩ። እቲ ወቓዕታ ወቓዕታ ጥራሕ እዩ ነይሩ። እግዚኣብሔር ዘለዎ ወቓዕታ ኣይነበረን። እግዚኣብሔር ዘለዎ እልልታ ኣይነበረን። እግዚኣብሔር ዘለዎ ጣቕዒት ኣይነበረን። እግዚኣብሔር ዘለዎ ኣይነበረን። እግዚኣብሔር ዘይብሉ ሱቕ ኢልካ ሆሆታ ጥራሕ እዩ ነይሩ። ሆሆ ጥራሕ እዩ ነይሩ እምበር እግዚኣብሔር ዘለዎ ሆሆ ኣይነበረን። እግዚኣብሔር ዝነበሮ ኣይኮነን ነይሩ እቲ ኩሉ ዝገብርዎ ዝነበሩ። እቲ እቶም ብደገ ዘለዉ ግና ስለ ዘይፈልጥዎ ነቲ ናይ እግዚኣብሔር ነገር፣ ነቲ ድምፂ ደጋዊ ነገር ጥራሕ ሪኦም፣ ነቲ ደጋዊ ነገር ጥራሕ ሰሚዖም ሰንቢዶም ፈሪሆም። ኦ ታቦት እግዚኣብሔር ተመፂኡ፣ እሶም ኩሉ ሳዕ እዮም ሰዓርቲ፣ ኩሉ ሳዕ እዮም ዝስዕሩ፣ ስለዚ ተሳዒርና ሎማዓንቲ ወዲቕና ኢሎም ሓሲቦም። ግን እግዚኣብሔር ርግፅ ኣብ ማእከሎም ክኸውን ከሎ ጥራሕ እዮም ደቂ እስራኤል ዝዕወቱ። ደቂ እስራኤል ደቂ እስራኤል ስለ ዝኾኑ ኣይኮኑን ዝዕወቱ። እግዚኣብሔር ኣብ ማእከሎም ክህልዉ ከሎ ጥራሕ እዮም ዝዕወቱ። ደቂ እስራኤል ደቂ እስራኤል ብምዃኖም እቲ ሽሞም ጥራሕ ኣይኮነን፣ እግዚኣብሔር እዩ ዓወት ዝህቦም። እግዚኣብሔር እዩ ዓወት ዝህቦም። ዘንጊዖም ከም ድሌቶም ክኸዱ ቀንዮም፣ ከም ድሌቶም ከመላለሱ ቀንዮም፣ ከም ድሌቶም ክብሉ ቀንዮም፣ ከም ድሌቶም ቀንዮም ንእግዚኣብሔር ኣብ ማእከሎም ዘየኽበርዎ፣ ኣብ ማእከሎም ዘይጸውዕዎ፣ ኣብ ማእከሎም ዘየልዓልዎ፣ ዘየኽበርዎ ሲ ግን ኣብ ውግእ ግና ንእግዚኣብሔር ደልዮሞ። እሞ ኸዓኒ ብቅድስናን ብንስሓን ዘይኮነ ከማንሲ ጃስት ኣብኡ ከለዉ ጥራሕ ኣምፅኦሞ። ንጽህና ኣብ ዘይብሉ እግዚኣብሔር የለን። ቅድስና ኣብ ዘይብሉ እግዚኣብሔር የለን። ምፍራህ ንዕኡ ኣብ ዘይብሉ እግዚኣብሔር የለን። ስለዚ እቲ ታቦት ዕንጨይቲ ጥራሕ እዩ ነይሩ። ኣብቲ ህሞት እቲ እግዚኣብሔር ብኽብሩ ንውግእ ኣይወፀን፣ ንውግእ ኣይወፀን። እሳቶም ወፂኦም፣ እግዚኣብሔር ግን ኣይወፀን። በይኖም ስለ ዝወፁ ከምኡ ዝኣመሰለ ስዕረት ተራእዩ ዘይፈልጥ ተሳዒሮም። ኤሊ ክልቲኦም ደቁ መይቶም፣ በቃ መሪርዎም፣ ኣዝዩ መሪር ዝኾነ ስዕረት ተሳዒሮም። ተራእዩ ዘይፈልጥ ኣብ ታሪኽ ታቦት እግዚኣብሔር ከይተረፈ ተማሪኹ። ታቦት እግዚኣብሔር ከይተረፈ ተማሪኹ። ከቢድ ዝኾነ ነገር፣ ከቢድ ስዕረት፣ ከቢድ ስዕረት ኣብ ማእከሎም ኣጋጢምዎም። ንምንታይ መስለኩም? እግዚኣብሔር ኣብ ማእከሎም ስለ ዘይነበረ። እግዚኣብሔር ጥራሕ እዩ ዓወት ክህበካ ዝኽእል። ኣብ ምውፃእካ ድዩ፣ ኣብ ምእታውካ ድዩ፣ ኣብ ኩሉ ብኩሉ ትመኽሮ ድዩ፣ ትሓስቦ ድዩ፣ ክገብር እየ በሃላይ ዲኻ፣ ትህቅኖ ድዩ፣ ትምድቦ ድዩ፣ ትሕንፅፆ ድዩ፣ ትፅሕፎ ድዩ፣ ትሕንትቶ፣ ዝኾነ ይኹን ትገብሮ እግዚኣብሔር ጥራሕ እዩ ኣብኡ ዕዉት ክትከውን ዝገብረካ። እግዚኣብሔር ጥራሕ እዩ። ብዘይካ እግዚኣብሔር ካልእ ዓወት ክበና ዝኽእል ወላ ሓደ የለን። መጽሓፍ ቅዱስና ምሉእ እዚ ሓሳብ እዚ እዩ ዝነግረና። ኣብ እግዚኣብሔር ደጊምና ደጋጊምና ክንምዕቆብ፣ ኣብ እግዚኣብሔር ደጊምና ደጋጊምና ክንውከል፣ ኣብ እግዚኣብሔር ጥራሕ ክንወድቕ እዚ መጽሓፍ ቅዱስና ዝነግረና። ዮሃንስ ምስዚ ቃል እዚ ሓደ ነገር ይዛረበና። ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ኣነ ንዓለም እንታይ ገይረያ ኢሉ? ስዒረያ እየ። ኣጆኹም፣ ኣነ ንዓለም ስዒረያ እየ ኢሉ መለሰሎም ይብለና። ኣብዚ ሓሳብ መጽሓፍ ቅዱስ ዝነግረና ጎይታ የሱስ ክርስቶስ ነቶም 12 ሃዋርያት፣ ነቶም ምስኡ ዝስዕቡ ዝነበሩ ናይ መወዳእታ ክላበዎም ከሎ ኣብቲ ናይ መወዳእታ ቃላት ዝተዛረቦ ሓሳብ እዩ። ካብ 14 ጀሚሩ 15፣ 16፣ 17 ዝተላበዎም ናይ መወዳእታ ክሰናበቶም ከሎ ዝጸለየሎም ሓሳብ እዩ ዘሎ ካብ 14 ጀሚሩ። ስለዚ መወዳእታ ክሰናበቶም ከሎ ከምዚ ቃላት እንዳበለ ተሰናቢትዎም። ኣነ ንዓለም እንታይ ገይረያ እየ? ስዒረያ እየ እሞ ንስኻትኩም ድማ ኣጆኹም ኢልና። የሱስ ክርስቶስ ጎይታ እዩ። ስለዚ ሰዓሪ ዝኾነ ጎይታ እዩ ዘለና። ዝሰዓረ ጎይታ እዩ ዘለና። ስለዚ ዝሰዓረ ጎይታ ስለ ዘለና ብኡ ኩሉ ሳዕ ኢና እንስዕር። እንድሕር ደኣ ንሱ ኣብ ህይወትና ቀዳማይ ጌርናዮ ማለት እዩ። እንተዘይኮይኑ ግና ካልእ ንኹሉ ዝሰዓረ ወላ ሓደ የለን። የሱስ ጥራሕ እዩ ሞት ክሕዞ ዘይከኣለ፣ ኩሉ ነገር ክሕዞ ዘይከኣለ፣ ንኹሉ ዝሰዓረ የሱስ ጥራሕ እዩ። ኣብ ኩሉ ሰዓርቲ ክንከውን ዝገብረና ድማ ንሱ ጥራሕ እዩ። ፈረስ ንመዓልቲ ውግእ ተዳልዩ ኣሎ ኢሉ። ፈረስ ንመዓልቲ ውግእ ተዳልዩ ኣሎ። ስዕረት ዝመጽእ ግን ካብ መን ኢልዎ? ካብ እግዚኣብሔር እዩ። ተዳልዩ ኣሎ። ፈረስ ግን ኣይኮነን ዓወት ዝህብ። እቲ ዝመደብናዮ፣ እቲ ዝሓንጸጽናዮ፣ እቲ ከምትን ከምትን ዝበልናዮ ንሱ ኣይኮነን ዓወት ዝበና። እግዚኣብሔር እዩ ዓወት ዝበና። እግዚኣብሔር እዩ ዓወት ዝበና። ሓደ ግዜ ሓደ ሓውሲ ዝኾነ መደብ ገይሩ፣ ከምዚኣን ከምዚኣን እገብር ኣለኹ ኢልኒ። ስለዚ ኣብ ጎና ከዓስ ከምዚኣ ክገብርሲ እግዚኣብሔርሲ ኣብ ልበይሲ ሓሳብ ኣምፂእለይ ኢልኒ። ዋ፣ ድሕር ኣብ እግዚኣብሔር ኣብ ልብኻ ሓሳብ ኣምፂእልካ ግበራ ኢለዮ። እሞ ፈሪሄ እንደ ኢልኒ። እህ ኢለዮ። ከምዚኣሲ ገለ ኢሉ ከዓስ ዝኾነት ኔጌቲቭ ሳይድ ኣርእኒ ማለት እዩ። ዋ፣ እሞ እግዚኣብሔር እንድሕር ኢልካሲ፣ እንድሕር እግዚኣብሔር ኢልና፣ የሱስ ክርስቶስ ጎይታይ፣ ሓንቲ እግዚኣብሔር ዲልና ጥራሕ ኢና ጽቡቅ ጌርና ከነስተውዕል ዘለና እምበረይ፣ እግዚኣብሔር ተይልካ እቲ ኔጌቲቭ ሳይድ ኣይትርኣዮ። እቲ ኔጌቲቭ ሳይድ ኣይትርኣዮ። ምኽንያቱ ኔጌቲቭ ሳይድ ንዕኡ ዘስዕር ወይ ድማ ዘሕልፍ ጸጋ ኣለዎ እግዚኣብሔር። ክብሪ ንኣምላኽ ይኹን። ዘሕልፍ ንዕኡ ኣለዎ። ስለዚ እግዚኣብሔር ተይሉ ኣይትፍራሕ፣ ኣይትፍራሕ፣ ኣይትጀጁ፣ ግበሮ። እግዚኣብሔር እዩ ዓወት ዝህብ። ንስኻ ኣዚኻ ጥበበኛ መስተውዓሊ ስለ ዝኾንካ፣ በቃ ብዙሕ ትተዓጻጸፍ ስለ ዝኾንካ ኣይኮነን ዓወት ዝህብ ዝመጽእ። እግዚኣብሔር እዩ ዓወት ዝህብ። እግዚኣብሔር እዩ ዓወት ዝህብ። ኩሉ ሳዕ እግዚኣብሔር ክንውከል እዩ ዘድልየና። ፈረስ ንመዓልቲ ውግእ ተዳልዩ ኣሎ። ኩሉ ነገር ተዳልዩ ክኸውን ይኽእል እዩ። ኩሉ ነገር በቃ ዝጎደለ የለን ዝበሃል ክኸውን ይኽእል እዩ። እግዚኣብሔር ተዘይሃልዩ ግን ዝጽብቕ ነገር የለን። እግዚኣብሔር ተልዩ ግን ኩሉ ጽቡቕ ይኸውን። ኩሉ ጽቡቕ ይኸውን። ኩሉ ዓወት ዘለዎ ህይወት ይኸውን። ዓወት ዘለዎ ኩሉ። ስለዚ ኣብ ኩሉ መገድኻ ንዕኡ ሕሰብ ከም ተባህለ ብኩሉ ሸነኻት ኤራ ህይወትና፣ ብኩሉ ሸነኻት ኤራ ህይወትና ዘይግዛእናዮ ነገር ናይ እግዚኣብሔር ነገር ክህሉ ክኽእል የብሉን። ብምሉእ ንእግዚኣብሔር ከነግዝኦ፣ ብምሉእ ኣብ እግዚኣብሔር ክንውከል፣ ብምሉእ እግዚኣብሔር ክንብል ይግባኣና። እዚ መጽሓፍ ቅዱስ ዝምህረና። ኣብ እግዚኣብሔር ተወከል በሉ ነቲ ብጎንኹም ዘሎ። ኣሜን። ካብ ዘለናዮ ተሲእና ክንጽሊ ኢና። ክብሪ ንኣምላኽ ይኹን። ካብ እግዚኣብሔር ጥራሕ እዩ ዓወት ዝኸውን። ሃዋርያ ጳውሎስ ከምኡ ኢሉ ኣሎ፣ ካብ ኣፍ ኣናብስ ኣናገፈኒ ኢሉ። ካብ ኣፍ ኣናብስ ኣናገፈኒ፣ እግዚኣብሔር ቆመለይ እንዳበለ ይዛረብ። እግዚኣብሔር ቆመለይ ኢሉ። እግዚኣብሔር ጥራሕ እዩ ዝቆመልና። እግዚኣብሔር ጥራሕ እዩ ዓወት ዝህበና። ካብ እግዚኣብሔር ጥራሕ እዩ ኩሉ ዝኸውን ጽቡቕ። ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል ዝመስል ተኽእል ንስኻ፣ ነቲ ዘይስገር ዝመስል ተስግር ንስኻ። ወየሱስ። ኣሜን የሱስ። ነቲ ዘይስገር ዝመስል ተስግር ንስኻ፣ ዝተመሳቐለ ሕቶይ ትፈትሖ በይንኻ። ነቲ ዘይከኣል ዝመስል ተኽእል ንስኻ፣ ግብርታትካ ኣይምዘንን የለን ዝመስለካ። የሱስ። ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? የሱስ ዝወዳደሮ የብሉን እግዚኣብሔር፣ ዝመሳሰሎ የለን እግዚኣብሔር። እቲ ምስጢር ዓወትና ዝኾነ እግዚኣብሔር፣ እቲ ምንጪ ዓወትና ዝኾነ እግዚኣብሔር። ሃሌሉያ። ኣሜን ኣሜን። እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ፣ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ፣ ሓያል ኢኻ ሓያል ንርእሶም ጨፍሊቕካ፣ ሓያል ኢኻ ሓያል ኣብ ትሕተይ ኣግዚእካ፣ ሓያል ኢኻ ሓያል ንርእሶም ጨፍሊቕካ፣ ሓያል ኢኻ ሓያል ኣብ ትሕተይ ኣግዚእካ። እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ፣ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ፣ ሓያል ኢኻ ሓያል ንርእሶም ጨፍሊቕካ፣ ሓያል ኢኻ ሓያል ኣብ ትሕተይ ኣግዚእካ። ሓያል ኢኻ ሓያል ንርሶም ጨፍሊቕካ፣ ሓያል ኢኻ ሓያል ኣብ ትሕተይ ኣግዚእካ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ የሱስ? መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? መን ይመስለካ? መን ይወዳደረካ? ኣሜን። መን ይመስለካ የሱስ? መን ይወዳደረካ? ኣሜን። የሱስ፣ ንስኻ በይንኻ ኢኻ ትኽእል እስኪ ንበሎ ንጎይታ። ንስኻ በይንኻ ኢኻ ትኽእል ንበሎ እስኪ ንጎይታ። ኣብ ህይወተይ ካልእ ንስኻ በይንኻ ኢኻ። ኣብ ህይወተይ ትኽእል ንስኻ በይንኻ ኢኻ። ኣብ ህይወተይ ኩሉ ጽቡቕ ትገብር ንስኻ በይንኻ ኢኻ ንበሎ። ዓወተይ ንስኻ በይንኻ ኢኻ ንበሎ ንእግዚኣብሔር። ዓወተይ ንስኻ ጥራሕ ኢኻ ንበሎ ንጎይታ። ዓወተይ ንስኻ ጥራሕ ኢኻ። የሱስ። እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ። እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ። ሓያል ኢኻ ሓያል ንርሶም ጨፍሊቕካ። ሓያል ኢኻ ሓያል ኣብ ትሕተይ ኣግዚ፣ ኣሜን። ሓያል ኢኻ ሓያል ንርሶም ጨፍሊቕካ። ሓያል ኢኻ ሓያል ኣብ ትሕተይ ኣግዚእካ። ሓያል ኢኻ ሓያል ንርሶም ጨፍሊቕካ። ሓያል ኢኻ ሓያል።